ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቅልጡፍ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣፍ ዓበትና ናብ ቋሕ ሰምስዓታ፣ ኣፍ ዓበትና ናብ ቋሕ ሰምስዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። Thank you, thank you, thank you, thank you, thank you. ድምፂ ዕልልታ ይጎስዕ ኣሎ። ሓይሊ መግዛእቲ ይግስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። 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 ቃልስና ብደምና ምስ ውጹዕ ሓፋሽ ህዝብና። ሓፋሽ ሃፀይነት ከሎ ተደራቢ ሓይሊ እንታይ ንኽተሎ ተበራበር ሓፋሽ ሻምና ሓናድሎ ታሪኽ ክፍፀም ገና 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 ኣብ ውሽጢ መስርሕና። ዝመፀ ነባሪ ሰውራ ሓራሪ ሓፋሽ ሃፀይነት ከሎ ተደራቢ ሓይሊ እንታይ ንኽተሎ ተበራበር ሓፋሽ ሻምና ሓናድሎ ታሪኽ ክፍፀም ገና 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 ኣብ ውሽጢ መስርሕና። መፀየም ዘቆራሪ ነባሪ ሰውራ ሓራሪ ዓለም ዝኮነኖ ናብ ባልማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምኳን ኣቢቦ እምበራታ ክንደይ ኳ ፅዒሩ። ዘበነ ጓዕፀት ውጥን ውራ ውራ ታሪክ ፍፀም ኣሎ ኣብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀፅና ዳና ምስ ውፁእ ሓፋሽ ህዝብና። መፀየም ዘቆራሪ ነባሪ ሰውራ ሓራሪ ውጅቲ ዓለም ይቀየር ሜላታት ዓቐን ምፈላለ ይኹን ግን ድምዓት ታሪክ ቃልሲ ሓፋሽ ክመታዩ ብዝንጋዓት ኣይዕገትን እዩ ፍፁም ዘበት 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 ናዕቢ ውፅዓት። መፀየም ዘቆራሪ ነባሪ ሰውራ ሓራሪ። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋእ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚቱ ዝውጨፍ ፍታሕ እናበሰረ። ዓወት ቀጥና ብደምና ምስ ውፁእ ሓፋሽ ህዝብና። መፀየም ዘቆራሪ ነባሪ ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕንበብ እዩ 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 ፍትሓዊ መስመርና። መፀየም ዘቆራሪ ነባሪ ሰውራ ሓራሪ። ቃልስና ብደምና ምስ ውፁእ ሓፋሽ ህዝብና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባሪ ሰውራ ሓራሪ። ቃልስና ብደምና ምስ ወፁዕ ሓፋሽ ህዝብና። ዝመፀ ይምፃእ ወራሪ ናብ ባርዕ ሰውራ መሃሪ። ዓወት ቃልስና ብደምና ምስ ውፁዕ ሓፋሽ ህዝብና። ዝመፀ ይምፃእ ወራሪ ናብ ባርዕ ሰውራ መሃሪ። ሕራይ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም? ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። ነቲ ምንታይ ሰላም ዝዘርእ ህዝቢ ኣብ ዓለምና እንተሎ ህዝብና ህዝቢ ኤርትራ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ኣዝዩ ክቡር ዋጋ ዝኸፈለላ ተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኤርትራ ደሴት ሰላም ክንብል ከለና ሰላም ስለ ዝዘራእና ሰላም ክዓጽድ ከኣ ግድን እዩ። ሕራይ እምበኣር ኣብ ገጽኩም ንሪኦ ኣለኹ እቲ ፍሕሽው ሽውሽው ዝበለ ናይ ሎሚ ኣርእስትና ምስ ህልው ኩነታትን ምስቲ ዝኸይድ ኣርእስቲ ንእሽተይ ኣርእስቲ ሒዝናልኩም መጺና። እንታይ እያ ትብል እታ ኣርእስትና ሎሚ? ናይ ሎሚ ኣርእስትና ኸዓ ዲጂታል ማሕበር ለማኖ ትግራይ ኣበጊስዎ ዘሎ ዕላማታት እንታይ ይመስል? ዲጂታል ማሕበር ለማኖ ትግራይ ምናልባት ከምቲ ባዕሎም ዝብልዎ ኣቶ ደብረጨን ከም ዝበሎ ቃልስና ቃልሲ ወያነ ህዝባዊ ሓርነት ትግራይ ብዲጂታል ተቐይሩ እዩ። ቅድሚ ሕጂ እውን ኣብኡ ኣይተሳተፍኩን ነይረ፣ ኣነ ግን ኣብ ጎንኹም ኣለኹ ብዝብል ካብ ቃንኡ ዝሰማዕናዮ ዲጂታላዊ ኣብዚ ሶሻል ሚድያ እንታይ ይመስል ወይ ዕላማታቱ ወይ ኣበጊስዎ ዘሎ ዕላማታት እንታይ ይመስል እዚ ናይ ስትራተጂ ናይ ማሕበር ለማኖ ትግራይ። ምናልባት እቲ ቅድም ቀዳድም ንዓኹም ዕድል ክበኩም ስለ ዘለኒ እንታይ ይመስል እቲ ዕላማታቱ ምናልባት ህዝብና እውን ካባይ ንላዕሊ ይከታተል ስለ ዘሎ ኣብ ሶሻል ሚድያ እንታይ እዩ ዝመስል እቲ ዕላማታት፣ መግትኡ ኸ እንታይ እዩ ዝመስል? ምክንያቱ እቲ ዕላማታት ናቶም እንታይ ይመስል፣ መግትኡ ኸ እንታይ ክንገብር ኣለና? ምክንያቱ እዚ ሶሻል ሚድያ ሕብራዊ እዩ። ንኩላህና ኸዓ ማሕበር ስለ ዝብፅሓና፣ ብሓባር ከዓ ስለ ዝብፅሓና ንጥቀመሉ እውን ስለ ዘለና፣ ምናልባት ይበዝሕ ይኸውን ሶሻል ሚድያ ናይ ማሕበር ለማኖ ትግራይ ክንድቲ ብዙሖም ማለት እዩ። ንሕና ከዓ በቲ ዓቕምና፣ ዓዓቕምና ንእሽተይ ሶሻል ሚድያ ኣብ መላእ ዓለም ኣለና። ሕጂ እኳ ንምካሕ ኢና፣ ዋላ ምስቲ ቅድም ዋሕድታት እኳ እንተነበረና፣ ሎሚ ነፍሲ ወከፍ ኤርትራዊ ዳርጋ ኣብ ሶሻል ሚድያ ዘይከታተል የብልናን፣ ህልው ኩነታት ዘይፈልጥ እውን የብልናን። ስለዚ ምናልባት እቲ ዕላማታት ናይ ኣበጊሶሞ ዘለዉ እንታይ ይመስል? ናባኹም ክገድፎ እየ። ከምቲ ልሙድ ሃይ ክትብሉኒ፣ ሃይ ክትብሉኒ ንዓኹም ክገድፎ እየ። ስጋብ ሃይ ትብሉኒ ግን ሓንቲ ሙዚቃ ከጋብዘኩም እየ። በዛ ሙዚቃ እዚኣ ቅድሚኣ እንተዘይጀሚርኩም ግን ቋዕ ሰላማ። ኣብኣ ከለኹ ገድፈ እየ። ብደይ ቻርጅ ከኣ ስለ ዘይሰርሕ ናባኹም ገድፎ እየ። ኣይ። ሃሎ። መርሓባ የነጓ። መርሓባ ሸዊት። ሰላም ዲ? ሰላም ያ ሓቢቢ። ጽቡቕ፣ ጽቡቕ። ናው ታርሽካ። ሕራይ፣ ዌልካም ሸዊታ። ኣነስ እንታይ በልኩ፣ ናይዚኣቶም ሕጂ ኩሉ ኣስ ይከታተሎ ገለ መለታት እየ። ዝኾነ ነገራት ኣየብሎን እየ። ኮይኑ ግን ናይዞም ሰባት እዚኣቶም እንታይ በልኩ፣ ካብ ሕሉፍ ታሪኾም ወይ ከዓ ካብ ናይ ኣቦታቶም ይኹን ወለዶም ይኹን ዘይመሃሩ ዕስለ ጓዋኑ በልክዎም። ምክንያቱ ጓውና ጓውና እዩ። ካልእ ትርጉም የብሎም። እዚ ክንብል ከለና ግን እንታይ ይገብሩ፣ እንታይ ይሰርሑ ወይ እንታይ ይዛረቡ ምክትታልካ የድሊ። ግብረ መልሲ ምሃብ የድሊ። እንተ ደኣ ዕሽሽ ኢልካዮ ወይ ከዓ ቅራ እዚኣቶም ኢልካ እንድሕር ደኣ ትሓልፍ ኮይንካ ግን ወይ ከይሰማዕካዮ ወይ ከይረኣኻዮ እንድሕር ደኣ ትሓልፍ ኮይንካ ጽባሕ ንግሆ ካልእ ኮይኑ እዩ ዝመጽእ። እንተ ደኣ ነዚ እንድሕር ደኣ ፈሊጥካዮ ወይ ከዓ ብትኽክል ትከታተሎን ትሰምዖን ኮይንካ፣ እቲ መገዲ ሓሊፍካ ክትፀንሖም ንስኻ። እቲ መገዲ ሓሊፍካ ክትፀንሖም ግን ምክትታልካ የድሊ። እንታይ ይገብሩ ኣለዉ፣ እንታይ ይሰርሑ ኣለዉ፣ ንኩሉ ማለት ክትፈልጦ ክትክእል ኣለካ። ሕመቕ ይፀብቕ ዝኾነ ነገር እንድሕር ደኣ ፈሊጥካ ፀኒሕካ ንዓኻ ሃንደበት ወይ ከዓኒ ሓድሽ ኣይኮነካን እዩ። ፈሊጥካ ስለ ዝፀናሕካ እቲ ነገር ከዓኒ ኩሉ ቁልፉ ገርካሉ ወይ ከዓ እቲ መገዲ ሓሊፍካ ስለ ዝፀንሕ ፀገም ዝበሃል ነገር የብሉን። ሃንደበት እውን ኣይኮነካን። ከይፈለጥካዮ ወይ ከዓ ሸለል ክትብሎ ፀኒሕካ ግን ኣብ ዝመፀሉ ወይ ከዓ ዝኾነ ነገር ኣብዚ ኣብ ዘጋጥም ንዓኻ ሃንደበት ኮነካ፣ ንዓኻ ከዓ ኢካ ተሃስያታት ዝወርድ እንተ ደኣ ኣልዎ ከዓ ንዓኻ እዩ ዝሃስየካ። ሸለልትነት ኩሉ ግዜ ሃሳይ እዩ። ጥንቁቅ ኮይንካ እንድሕር ደኣ ፀኒሕካ፣ ፈሊጥካ እንድሕር ደኣ ፀኒሕካ ግን ንዓኻ ዘይኮነ ንዑ ካብ ብኡ ጌርካ ኢኻ ተብሎ። ምክንያቱ ህዝቢ ኤርትራ ከምኡ ተዘይከውን ነሩ እዚ ኩሉ ኣብ ልዕሊኡ ዝወርድ ዘሎ ኣይምተፃወሮን። ፈሊጥዎ ስለ ዝፀንሕ ወይ ከዓ ተዳሊሉ ሕማቕ ኩን ፅቡቅ ኩን ንኩሉ ተዳሊሉ ስለ ዝፀንሕ ንኩሉ ከዓ በዲህዎ ወፅእ ኣሎ። ፈሊጥዎ ስለ ዝፀንሕ። ዘይፈለጠ ተዝፀንሕ ነሩ ወይ ከዓ ዘይፈልጥ ተዝኸውን ነሩ ክፃወር ኣይክእልን እዩ። ንሪአን ኣለና። እተን ሃንደበት ዝኾነ ንሲ ንሪአን ኣለና። ፋሕ ብትን ይብላ ኣለዋ። ህዝቢ ኤርትራ ግን ካብ ቀደም ኣትሒዙ ካብ ጥንትን ጥቅምትን ይፈልጦም፣ ስለ ዝፈልጦም ከዓኒ ኣፃዊዱሎም ይፀንሕ። ዝኾነ ይኹን ዝመፅእ ኣፃዊዱሉ ስለ ዝፀንሕ እዩ። ፈሊጥዎ ስለ ዝፀንሕ እዩ። ተፃውደሉ እንተ ደኣ ኮይኑ ከዓኒ ከተፃውደሉ እንተኮይንካ ክትፈልጦ ክትክእል ኣለካ። ከይፈለጥካዮ ዝኾነ ነገር ክትገብሮ ኣይትኽእልን ኢኻ። ዝመፀካ ነገር ኣይትፈልጦን ኢኻ። ዝኾነ ነገር እውን ምድላዋት እውን ክትገብረሉ ኣይትኽእልን ኢኻ። ሓጎስ እውን እንተኾነ እውን እኮ ከይፈለጥካዮ እንድሕር ደኣ ፀኒሕካ እኮ ሃንደበት ኮይኑ ሃንደበት እዩ። ስለዚ እዞም ሰባት እዚኣቶም ምናልባት ዋላ እኳ ከም ዝበልናዮ ጓዋን እንተኾኑ ካብ ሕሉፍ ታሪኾም ክመሃሩ ዘይክእሉ ሰባት እንተኾኑ እዚኦም ግን ዝገብርዎን ዝሰርሕዎን ዝዛረብዎን ክንሰምዖን ከነስተውዕለሉን ክንክእል ኣለና፣ ክንፈልጦ ክንክእል ኣለና። እንድሕር ፈሊጥናዮ ጥራይ ኢና ንሕና ክንውድኦ ንኽእል። ከምቲ ዝሓለፈ እሶም ኣብ ልዕሌና ተንኮል ምእላም ወይ ከዓ ሕማቕ ንምግባር ኣይገድፉን እዮም። ንሕና ከዓኒ ፈሊጥና እንተ ደኣ ፀኒሕና ከም ናይ ቀደምና ከዓኒ ክንብድኽን ከነብሎ ከነፍሽሎ ንኽእል ኢና። እምበር ንሰምዖ ኣለና፣ ንሪኦ ኣለና እንታይ ይገብሩ እንታይ ይሰርሑ ኣለዉ ኩሉ። እዚኣቶም ዘይገብርዎን እዚኣቶም ዘይኣልምዎን ነገር ስለ ዘየለ ብፍላይ ኣነ እኳ ቁሩብ ትብለኒ እዚኣ ንህዝቢ ገለመለታት ትብል። ኣብዚ ዩቱብ ኣቲና እንተ ንሪኦ እቲ ህዝቢ እንታይ ይገብር እንታይ ይሰርሕ ቁሩብ መበልና ነርና። እዞም ህዝቢ ዋላ ሓንቲ ገበረናን መሪሕነት እዩ ገለመለታት ንብል ቁሩብ ኣብቲ ዩቱብ ኣቲና እቲ ህዝቢ እንታይ ይሰርሕ ኣሎ እንታይ ይገብር ኣሎ ክንፈልጦ ክንክእል ኣለና። ምናልባት ዕቃበ ክግበረሉ ኣለዎ እንድሕር ኮይኑ ኦኬ ፀገም የብሉን። ግን ክንፈልጦ ክንክእል ኣለና። እቲ ህዝቢ ኸ እንታይ ይሰርሕን እንታይ ይብልን ኣሎ ክንፈልጦ ክንክእል ኣለና። ጥራይ ንወያነ ኣብቲ ላዕሊ ዘላ ወይጦ ጥራይ ክንርኢ የብልና። እቲ ብታሕቲ ዘሎ ኸ እንታይ ይገብር ኣሎ ኸ ክንፈልጦ ክንክእል ኣለና፣ ክንሰምዖ ኣለና። እቲ ህዝቢ እንታይ ይገብር ኣሎ? ድሓር ከኣ ካብ ህዝቢ ትግራይ ንላዕሊ ዝበደሎ ንህዝቢ ኤርትራ እኮ የለን። ኣብቲ ሓቂ መፂኻ ካብኡ ንላዕሊ ዝበደሎ የለን። ኣየናይ ህዝቢ እዩ ደድሕሪ ሰራዊት ወይ ከዓ ደድሕሪ ወተሃደራት እንዳኣተወ እሞ ከዓኒ እንታይ ትብሎ ኣብዚ ግዜ እዚ ከምኡ ዓይነት ክገብር ዝኽእል ምናልባት ኣብቲ ካብ ኣርባዓታት ድዩ ካብ ሰላሳታት እንድየ ዘሎ ዝነበረ ዝሓለፈ ነሩ ድዩ ክነብር ይኽእል ኣይክነብር ይኽእል። እዚ ህዝቢ እዚ ግን ምስ ሰራዊት እዩ ኣትዩ፣ ምስ ሰራዊት ኣትዩ ዘሚቱ ዝኸደ ህዝቢ፣ ህዝቢ ኤርትራ ባሮንታ ኣትዩ ክዘምት ከሎ መን ድዩ መፂኡ? ህዝቢ ኣምሓራይ ወይ ከዓ ህዝቢ ኦሮሞ ድዩ መፂና? ህዝቢ ትግራይ እኮ እዩ መፂና። እዘን ኩለን ጥሪት ተወሲደን ዘላ መን ድዩ ወሲድወን? ህዝቢ ኦሮሞ ወይ ከዓ ህዝቢ ኣምሓራ ድዩ ወሲድዋ? ወይ ህዝቢ ስዲያማ ዋላ ገለ እሶም ድዮም ወሲዶማ? ህዝቢ ትግራይ እኮ እዩ ወሲድዋ። እዘን ኩለን ጥሪት ኣበይ ድየን ዘለዋ? እዘን ኩለን ኣብ ራያ ተዳቒለን ዘለዋ ናይ መን ድየን? ካበይ ዝኸዳ ድየን? ትግራይ ዳ እንትርፎ ጭንጫ ካልእ እንታይ ኣለዋ ድዩ? ጭንጫ ኣለዋ፣ ካልእ ግን የብላን። ስለዚ እቲ ህዝቢ ክንብል ከለና እቲ ህዝቢ እንታይ ይገብር ኣሎ? ሕጂ እውን ካብቲ ዝሓለፈ ኣይተምሃሮን ዘሎ። ሕጂ እውን እንታይ ይሰርሕ እንታይ ይገብር ኣሎ ፈሊጥና ክንጨነቕ ኣለና፣ ክንፈልጦ ኣለና። ክንፈልጦ እንተ ደኣ ኮይና ከዓ ክንሰምዖ ኣለና። ሕልፍ ክንብል ዋላ ክንሰምዖ ኣለና። ዋላ ሙሉእ ግዜና ዋላ ተዘየበልናሉ ቁሩብ ግን ምስማዕ ወይ ከዓ ምስትውዓል ከድልየና እዩ። ነዚ እንድሕር ሰሚዕና ወይ ከዓ ፈሊጥና እንተ ደኣ ፀኒሕና እቲ መገዲ ባዕልና እታ መፍትሕ ኣብ ኢድና እያ ትመፅእ፣ ኣብ ኢድና ኢና ንሕዛ። ከምታ ናይ ቀደም፣ እታ ናይ ቀደም ናይ ወለድና እታ መፍትሕ ኣብታ ኢድና እያ ዘላ። ኦኬ። እታ መገዲ እንተተዓፅያ ተዓፅያ። ዘይፈለጥና እንድሕር ፀኒሕና ግን መገዲ ክንዓፂ ንኽእል ዋላ ገለ ክነብል ኣይንኽእል። እዚ ምጥንቃቕ ከድልየና እዩ። Thank you. ስለዚ የቐንየለይ። ሰላም በሎም ከዓ ደቂ ሓደ ልቢ። ሕራይ። ሰላም በለለይ። ሰላምታኻ ጣዕም ኣዚና ነመስግነካ ሸዊት። ንሕና እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ንብፅሓካ። Thank you. ኦኬ ሞባይ። You're welcome. ጀሚርኩም ካብ ኮንኩም ሲ ሮማይ ይህሉ እዩ ዝኸውን ማለት እዩ። ሃይ ድበልኩም ማለት እዩ። ኦኬ። ደሓን ደይንህበካ ፊልሞን ካሕሳይ፣ ደይንህበካ ርእይቶኻ ደይትዛረብ፣ የገደሰካ ትፅሕፍ። ሃሎ ፊልሞን፣ ሃሎ ፊልሞን፣ ሃሎ። ኦኬ ኦኬ፣ ክህበካ ተስፉ፣ ተስፉ መንግስቱ፣ ተስፉ መንግስቱ፣ መስመርካ ኣይሰርሕን ኣሎ። ተስፉ መንግስቱ። ኦኬ። ኦኬ፣ እስኪ መን ኣሎ? ክበኩም ዕድል። እስኪ ሸር በልዎ ኩላኹም። ሸር እስኪ በልዎ። ሸር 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 እስኪ በልዎ። ሸር በልዎ እቲ ግዜ ክቁጥብ። ርእይቶ ዝኾነ ሰብ ክዛረብ ይኽእል እዩ ብዚኣ። እስኪ ኦኬ፣ ሃይ ይብሉና ኣለዉ። ክበኩም ይዕድል። ማጂ የማነ። ሄሎ። ሄሎ ማጂ። መርሓባ፣ መርሓባ፣ ሄኖክ። መርሓባ። ከመይ ውዒልካ? ከመይ ምሲኻ? ሰላም፣ ሰላም፣ ሰላም። ንዝኾነ ናብታ ርእሲ ክነኣቱ። ሕራይ፣ ወልካም። ማሕበር ለማኖ ትግራይ፣ እዞም ቆማላት ኣጸቢቕና ክንነቕሓሎም ዝግባኣና እዩ። ስኢልካ ከምዚ ኣሕዋትና እዮም፣ ሓደ ቋንቋና፣ ሓደ ባህልና፣ ሓደ ብሄርና፣ ገለገለ ከምኡ ዝበሃል ነገር የለን። ተጋሩ ንዓና ኣሕዋትና ኮይኖም ኣይፈልጡን እዮም። ኣብ ታሪኽ ኤርትራ ሕማቕ ታሪኽ ዝሰነደ ትግራዋይ እንተዘይኮይኑ ንኤርትራ ዋላ ሓንቲ ሕማቕ ጽቡቕ ታሪኽ ወይ ሕማቕ ታሪኽ ዝገደፈላ የለን። ትግራዋይ ኩሉ ግዜ ክነእምኖም፣ 1000 ግዜ እመን፣ ንትግራዋይ ትእመን። ካብ ዜሮ ተበጊሶም ኣይኮኑን ከምኡ ኢሎም ወለድና። እዚ ስቕ ኢልካ ጥሪ ኢሎም ከይዶም ናብ ኣምሓሩ፣ ጥሪ ኢሎም ከይዶም ክሳይ መንግስቲ ምስ መንግስቲ ድላይ እዩ ዝገብር። ንሳቶም ስጋብ ናቶም ሃገር፣ ሃገር ትግራይ ትበሃል ሃገር ስጋብ መስረቱ። ዘይመስረቱ ከም ዞባ እያ ንሳ። ምስ ክልል ወዲ ክልል ከዓ ኣይኮነን ዘረባና። ምስ ክልል ኦሮሞ፣ ምስ ክልል መንግስቲ ምስ መንግስቲ ምዃኑ ክፈልጡ ክኽእሉ ኣለዎም። እዚ ስቕ ኢልካ ሓፍ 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 ሓፍ። መን እዮም እዚኣቶም? ዓለም ምልእቲ ፎእ ኢላቶም እያ። ፎእ ኢላቶም ፀግዒ ስኢኖም ናብ ዘብልዎ ጨኒቕዎም ኣሎ። ተግባሮም፣ ብሰንኪ ተግባሮምን ብሰንኪ ሕማቕ ኣካይዶም። እዚኦም ሰብ ኣይኮኑን። እዚኣቶም ከኣ ኣጸቢቕና ክንነቕሓሎምን ንሕና መንግስትና እኳ ከም ጽፍሪ ኣይሓስቦምን እንድዩ፣ ንዓቶምን ኣሻቐልቶምን ከምዛ ጽፍሪ ኣይሓስቦምን እዩ። ስለዚ ብኣቶም ዋላ እውን ከም ኣኽብር ኣቢልና እንተዘይለዓልናዮም ይሕሸና፣ ከም ሰብ ክንሪኦም የብልናን እዞም ቆማላት። ብዝኾነ ግን ግዜ ከይሕዘካ ሕራይ። ነረ ማጂ፣ ኣብ ቀጻሊ የራኽበና። ነመስግነካ። ኣነ እውን ቴንክ ዩ፣ የቐንየለይ። ኣነ እውን ብስመይን ብስም መደብና የመስግነካ። ቴንክ ዩ ማጂ። ኦኬ። ሕራይ። ናሕሞ ኣብዚ ኣሎ ሓደ ድዕግርግር ኣሎ። ሰላም ኢሉ እንድሕር ዘይሰምዕ ኮይኑ እንተካል ዝጋፍ እዩ። እንደ ከኸፍ ይወዲ ምዃን ካብ ዓጋመ ከጽቡቕ ተወሊዱ ተፈልጥ እዩ። ተራእዩ ዘይፈልጥ ዓጋመ ወያል ጻእ ወዲ ደብረ ዘይቲ። ሕራይ ኣንጢረ ኣለኹ። ዝማጀ ዶ ዋላ መን እዩ ዝድርብሸኩም ጸንሐ? ሕራይ ካልኦት ተለኹም እውን ቸክ ክገብር እየ። ንዓ ስኻ እውን ኣብኡ ኣለኻ። ኣምላኽ ይመስገን ትብል ዘለኻ። ንዓ እንታ ቁርሕ ደብረጽዮን ኣብኡ ከለኻ ክነጸግዓካ። ደብረጽዮን ዓዲ ተቓጺላ። ደብረጽዮን ውጻእ። ሕራይ ንኺድ በሉ። ደብረጽዮን እውን የለን። ኦኬ፣ ካልኦት ተሊኹም ኣታ ፊልሞ ናይ ፀሓይ ሕጂ ዝኾነ ሰብ ክሪኦ ይክእል እዩ ናትካ ፅሑፍ። ኣርእስቲ ክንብቦ ንቅደም ንቅደም ኒ ሕራይ እሞ ካልእ ተዘየለኹም እቲ ግዜ መታን ክንጥቀመሉ ኩሉ ግዜ ስፍሕ ዝበለ እውን ክኸውን ይኽእል እዩ። ምናልባት ተወሳኺ ግዜ እንተለና ድሓር ዕድል ክበኩም፣ ሕጂ ግን ደው ተበልኩም ተመራፂ ይኸውን። ኦኬ፣ ሕራይ ምናልባት እቲ ዕላማታት እንዲና ሕጂ ቀንዲ እቲ ኣበጊስዎ ዘሎ ዕላማታት ኣብ ዲጂታል ኢና ንብል ዘለና ሕጂ። እቲ ዲጂታላዊ ንብሎ ወይ ዝብልዎ ዘሎ ባዕላቶም ማለት እዩ። እዚ ንራኸበሉ ዘለና ማሕበር ብዙሃን ማለት እዩ። ምናልባት ኣብ ክልተ ፈልየ ከቕርቦ እየ። ንምንታይ ኣብ ክልተ ፈልየ ዘቕርቦ? በቲ ንሳቶም ሕጂ ንዓና ንምግላፅ ክጥዕመና ወይ እውን ንሳቶም ኣበጊሶሞ ዘለዉ ማለት እዩ። ሕጂ መጀመርያ ሓደ ከም ሓድሽ ኣጀንዳ ኩሉ ግዜ ነዳይ ናይ ልቢ ይደሓልም። ኣብ መወዳእታ ነዳይ እንታይ ናይ ልቢ ደሓልም? ክስዕር እየ፣ ክስዕር እየ እዩ ድብል። እዚ ናይ ልቢ ሕልሚ እዩ። ምዃኑ እንተኣብይዎ ኸ ለኪመ ዋላ ዘይከይድ እዩ ድብል። ኩሉ ግዜ ሓደ ሰንኮፍ ኣተሓሳስባ ዘለዎ ሕብረተሰብ ይኹን ዋላ መንግስቲ ኣብ መጨረሻ ከምዚ ናይ መንግስቲ ሃይለማርያም ዝረኣናዮ ደም ብዕራይ ኣብ ጥርሙዝ እትዩ ንጥፋ ዶ ነጥፋ እዮም ኢሉ ኣብ ጥርሙዝ እቲኻ ምኽዓው እዩ። ኤርትራዊ ሰሓሊ ዘሎ እሱ ግን ኣብ ኣዲስ ኣበባ ናብ ኣስመራ ንጥርሙዝ ደም መሊኡ ናይ ብዕራይ ድኹዑ ማለት እዩ። ሕጂ እዚ ኣብ ስርዓታት ኢትዮጵያ ዘሎ ኻዩ ዝነበረ እዩ። ዘራፍ ምባል ከምኡ እዩ። ሕጂ ብኻልእ ላህጃ ምናልባት እቲ ዘራፍ ተቐይሩ ኣየዃናይና እንተተባህለ እውን ካልእ ክሕድሶ የብሉን ዝኾነ ኤርትራዊ። ምናልባት ግን ኩሉ ግዜ ንሕና ክንጥቀመሉ ዘለና ኣብዚ ወይ ክንነቕሓሉ ዘለና ኣብዚ ሶሻል ሜድያ ኩሉ ግዜ ምስ ህሉው ኩነታት እዩ። መደብና መደብ ደቂ ሓደ ልቢ። ሕጂ ኣብ ምንታይ እዮም ሕጂ ገይሮሞ ዘለዉ? ምናልባት ብስም ሃገር ማለት እዩ ሓለይቲ ዝመስሉ፣ ብስም ሃገር ኤርትራ ማለት እዩ ሓለይቲ ዝመስሉ ጎስጓስ ዝገብሩ ሓደ ግሩፕ እዮም እዚኦም። እዚኦም ሕጂ ብርክት ዝበለ ቁፅሮም ብባጀት ተሰሊዕሎም ኣብ ውሽጥና ማለት እዩ ኣብቲ ሶሻል ሜድያ ነንሕድሕድና ንምብላዕ ነንሕድሕድና ንምብትታን ብዝሕ ዝበሉ ቁፅሮም ማለት እዩ ናብዚ ሶሻል ሜድያ ተዋፊሮም ኣለዉ። እዚ ስቕ ኢለ ኣይኮንኩን ዝበኩም ዘለኹ፣ እሙን ምንጪ ሓበሬታ እየ ዝበኩም ዘለኹ። ንሳቶም ብብርክት ዝበለ ናብዚ ሶሻል ሜድያ እቶም ሓደ ኤሪትራውያን ተመሲሎም ተሓለቕትን ሓለይትን መሲሎም እዮም ኣብ ውሽጥና ዘለዉ ማለት እዩ። ሕጂ ዕሱባት ንበሎም፣ እዚኦም ግን ኤሪትራውያን ንበሎም። ሕጂ እዚኦም ንገዛ ርእሶም ኣብ ክልተ እዮም ዝምቀሉ። እቶም ክልተ ሕጂ ምናልባት ኣብነት ክኾነና ብረድዮ ሳጥናኤል ትፍለጥ ሓንቲ ማለት እዩ። እታ ሓደ እውን ምናልባት ከምቲ ትፈልጥዎ ቅድም ብኣናፊለስ መስኪቶ ዝበሃል ሕጂ ኣብ ክልተ ግሩፕ ከዓ ነዚኦም ከዓ መቒሎሞም ኣለዉ። እዚኦም ኣብ ክልተ ግሩፕ ተመቒሎም ዘለዉ፣ እቲ ሓደ ብናይ ኣናፊለስ መስኪቶ እንታይ ይመስል ከብርሃልኩም እየ። እቲ ሓደ ከዓ ብናይ ረድዮ ሳጥናኤል ከዓ እንታይ ይመስል። እቶም ሓደ ከዓ ግሩፕ ከዓ ናቶም እዮም። እቶም ናቶም ከ እንታይ እዮም ዝመስሉ? ብናትና ኣስማት ጀጋኑን ስእሊ ጀጋኑን ኣትዮም ኩሉ ግዜ ኣብ ውሽጥና ንዓና ተመሲሎም ነንሕድሕድና ንምብትታን ማለት እዩ። እሶም ከምኡ ክሓልሙ ባህርያዊ ካብ ጸላኢኻ። ንሕና ከ እንታይ ጌርና ንገጥሞ ነዚ? ምናልባት ከምዚ ብጻይና ቅድም ኣቢሉ ክገልጾ ዝጸንሐስ ዝረሳዕናዮ ንመስል ታሪኽ ወያነ፣ ዝረሳዕናዮም ንመስል ንተጋሩ ክብል ጸኒሑ። ሕጂ ኩሉ ግዜ ኣነ ዝዛረቦ ኣብ ነንሕድሕድና ምናልባት ባእሲ ዘሎ ይመስል ኣብዚ ሶሻል ሜድያ፣ ግን እቶም 90% ናቶም እዮም፣ ግን ናትና ተመሲሎም ነንሕድሕድና ከምዘይንረዳዳእ ዝገብሩ ማለት እዩ። ንሳቶም ምናልባት እስኪ በቲ ናትና ናይ ክብሪ ጀጋኑ ኣስማትን ባንዴራን ገይሮም ኣብ ውሽጥና ኣትዮም ነንሕድሕድና ከባልዑና ከለዉ ንሕና ከ ከመይ ኣለና? ኣብቲ ውሽጦም ኣቲና ንፈልጥ? ከም ሰብ ሓሲብናዮም ኣይንፈልጥን። ትምከ ክንብል ግባኣና ዶ ዋላ ከምቲ እሶም ዝገብርዎ? እንተ በዚሑ ከምቲ ናቶም እንተገበርና ኣብ ውሽጦም ኣቲና እውን ተመራፂ ይኸውን ማለት እዩ፣ ሶሻል ሚድያ ስለ ዝኾነ። ምናልባት ግን ኣብቲ ቀንዲ ኣነ ሕጂ ብናይ ረድዮ ሳጥናኤል ክጅምር እየ ማለት እዩ። ረድዮ ሳጥናኤል እንታይ ድብል ሓበሬታ እዩ ተዋሂብዋ ወይ እንታይ ድብል ጎስጓስ ክተቕርብ ኣብ ህዝቢ ወይ ሓንጎል ደቂ ሰባት ናይ ኤርትራውያን ማለት እዩ ብኸመይ ክትሓፅቦ ትኽእል ማለት እዩ። እዚ ረድዮ ሳጥናኤል ረድዮ ትፈልጥዎ ኢኹም። ኣማኑኤል ሳጥናኤል ማለት እዩ። እዚኣ ሓሳና ድያ ገለመለ ትብል ማለት እዩ። ሕጂ እዚኣ ሕጂ ሓደ ኣጀንዳ ተዋሂቦ ኣሎ ብወያነ። እዛ ኣጀንዳ ናታ ኸ እንታይ እዩ? ክትምወል እንድሕር ኮይና ኣብ ኤርትራ ዘየለ ከም ዘሎ ጌርካ ምቕራብ ማለት እዩ። ኣብ ኤርትራ ዘየለ ከም ዘሎ ጌርካ ሕጂ ዝመፀና ምንጭታት ካብ ኤርትራ ማለት እዩ። ሕጂ እቲ ቀዳማይ እንታይ እዩ? ህዝብን መንግስትን ናዕቢ ንምፍጣር ማለት እዩ። ህዝብን መንግስትን ኤርትራ ናዕቢ ንምፍጣር ኣብቲ ሃገር ዘየለ ግን ባእሲ ከም ዘሎ ቅርሕንቲ ከም ዘሎ ጌርካ ንገለ ሕጂ ምውንጃል ህዝብን መንግስትን ናዕቢ ንምፍጣር እዚ ቀዳማይ ስትራተጂ ናይ ረድዮ ሳጥናኤል። እዚ ኸዓ ክብድ በለ ወይ ከዓ ብዝሕ ዝበለ ባጀት ናይ ወያነ ተዋሂብዋ ዘሎ ንረድዮ ሳጥናኤል ምስ መሳርሕቶም ማለት እዩ። ኣብ ኤርትራ እንድሕር ሓደ ነገር ክትፈጥር ተኾንካ፣ እዚ መስርሕ እዩ፣ መስርሕ ናይ ፖለቲካ እዩ። መስርሕ ክትፈጥር እንድሕር ኮንካ፣ ሕጂ ነቲ ሓደ ጻድቕ ክትገብሮ ኣለካ፣ ነቲ ሓደ ክትሓልየሉ ኣለካ፣ ነቲ ሓደ ከዓ ክትጨክነሉ ኣለካ። እዚ መስርሕ እዩ። ሕጂ ሓለይቲ ህዝቢ እዮም ዝመስሉ። ንህዝቢ ኤርትራ ዝሓሊ ኣብ ድሕሾ ኮይኑ ዝምድር ኣይኮነን። ንህዝቢ ኤርትራ ዝሓሊ ምእንቲ ቁራቦን ምጽወታን ዝሰግድ ብገንዘብ ንሃገር ዝሸይጥ ኣይኮነን። ወይ ኣብ ኤርትራ ሓዉ ክኣጉ ዝደሊ ኣይኮነን። ንሳቶም ግን ከምኡ ኣይኮኑን። ንህዝቢ ኤርትራ ፈተውቲ ኮይኖም ንመንግስቲ ኤርትራ ኸዓ ከም ሓደ ዓማጽን ከም ሓደ ዲክታተርን ጌርካ ህዝብን መንግስትን ኤርትራ ኣዕናዊ ዝኾነ ቃላት ምዝርጋሕ ማለት እዩ። ብዝኾነ ይኹን እንታይ ይብሉ? ንዝረኣዮ እንተወቐሉ ጽቡቕ፣ እንተዘይወቐሉ ኸዓ ትም ካብ ንብል ንዝረኣዮ ድብል ኣሎ። ኣቦታትና ሲ ኣብ ጉንበተ ማዝያ ዘሪኦም ከም ዳጉሻ ጣፍ ዝበሃል ኣብ ከበሳ፣ ምናልባት ኣብዚ መታሓት ብዙሕ ልሙድ ኣይኮነን። ኣብ ወርሒ 6 7 ካብኡ ንድሕሪት ዘሎ እዩ ዝስራዕ ዝሕረስ። ከምኡ ስለ ዝኾነ እቲ ወቕቲ ማለት እዩ። እሳቶም ኣቦታትና ግን ሕጂ እንተዘይወቐለ ከትብል ወቅል እዩ ኣብኡ ተቐሚጡ ጽናሕ ብሉ ማለት እዩ። ተቐሚጡ ንክጸንሕ ማይ እኮ ኣይሃረመን፣ ስለዚ ይባላሾ። ሕጂ እዚኦም ከ እንታይ እዮም ዝገብሩ? ዋላ ንዝረኣዮ ተወቐለ ጽቡቕ፣ ተዘይወቐለ ከዓ ይብቆል። ስለዚ ሕጂ እንታይ ንግበር? ቅርሕንቲ ኣብ መንጎ ህዝብን ኤርትራን ከም ዘሎ እቲ ናይ ሬድዮ ሳጥናኤል ተዋሂብዋ ዘሎ ባጀት ልክዕ መዓልታዊ ካብኡ ዝመፀና ምንጪ፣ ካብኡ ዝመፀና ምንጪ፣ ካብኡ ዝመፀና ምንጪ እንዳበለት ንህዝብን መንግስትን ኣብ መንጎኡ ዘሎ ናይ ሰላም ደሴት ንምዝራግ፣ ናይ ፍቕሪ ደሴት ንምብታን፣ እዚ ቀዳማይ ስትራተጂ ሒዞሞ ዘለዉ ብማሕበር ለማኖ ትግራይ ዝምወሉ ናይ ሬድዮ ሳጥናኤል ወይ ከዓ ሬድዮ ሓሰና ትብል ማለት እዩ። ካልኣይ ተጋደልትን ኣገልግሎትን ኢልካ እውን ኣብቲ ውሽጡ እዚኦም ተጋደልቲ ንኣገልግሎት ከምዚ ገይሮም ንዕቕዎም፣ እዞም ተጋደልቲ ከምዚ ገይሮም ረግፅዎም፣ እዚኦም ከምዚ ገይሮም ከዓ ተንዕቆ፣ እዚ እውን ኣብ መንጎ ማለት እዩ። ተጋዳላይ እኮ ደሓን እዩ፣ ዝገበረ ገይሩስ መንበሪ ገዛ ከማና ገሊኦም ኣለዎም፣ ገሊኦም ሓለፍቲ ኮይኖም ዝብል እዩ ኣብ መንጎ። እዚ ሕጂ ኩሉ ሻዕ እቲ ቀዳማይ ከምዚ ንሳቶም ዝጥቀምሉ ከም ካልኣይ ደረጃ ኣብ መንጎ ተጋደልትን ኣገልግሎትን ከዓ ዓብ ጋግ ምፍጣር ማለት እዩ። እዚ ሕጂ ከመይ ጌርካ ብሬንዎሽ፣ ከመይ ጌርካ ሓንጎሎም ተሓፅቦም ነዚ ህዝቢ ማለት እዩ። እዚ ንሳቶም ኩሉ ሻዕ ከምቲ ንሳቶም ኣብቲ ናይ መቐለ፣ ናይ ኣኽሱም፣ ናይ ሽረ ዘይኮነ፣ ከምዚ ሰምቶም ሽረ ነቶም ናይ ኣኽሱም እንታይ ይብልዎም? ቡዳታት እዮም ዝብልዎም። ነቲኦም ከዓ ሰረቕቲ ለመንቲ ይብልዎም፣ ነቲኦም ከዓ ሓሰውቲ ይብልዎም። ከምኡ እዮም ነንሕድሕድ እዮም። ኣብ መንጎ እዚ ሕጂ ህዝቢ ትግራይ ሓደ ኣካል እዩ ዝብል ህዝቢ እንተሎ ዓሻ ጥራይ ደንቆሮ እዩ። ዝኾነ ትግራዋይ ማይክ ክበካ ክእል እዩ። ህዝቢ ትግራይ 5 ሳንቲም ተለቃቂሕ ደይሓድር ኣብታ ሓንቲ ዘላ ኣብታ ሓንቲ ጎረቤት ከድሕኖ ዘይክእል ህዝቢ እዩ። በዚ ክስክፈኩም የብሉን። ምናልባት እቲ ድብልዎ ኣጀንዳ ድሓር ኣብቲ ናይ ኣናፊለስ ሞስኪቶ ክወስደኩም እየ ማለት እዩ። እዚ ኩሉ ግዜ ሕጂ ከምኡ ጌርካ ፈናጭልካ ንህዝቢ ኤርትራ ሕጂ ነዚ ኣብ ደገ ዘሎ ንኡስ ይኹን ነዚ ኣብ ደገ ዘለኻ ሓቂ ምሲልካ ነቲ ልዕሊ ዕድመ ኸውን ሓቂ ምሲልካ ምጉስጓስ ዝብል ኣጀንዳ ከዓ ሒዙ ኣሎ ከም ካልኣይ ደረጃ ማለት እዩ። ከም ሳልሳይ ደረጃ ሓለፍትን ታራን ማለት እዩ። ሓለፍቲ ረጊፆም ኣጥፊኦሞም ነቶም ታራ ብሉ። ሓለፍቲ ጠፊኦሞም እንዳጎፈፉ ደቅና እንዳወሰዱ ዝበሃል ከዓ እዚ ተገፊፎም ክሃድሙ ከዓ ተቐቲሎም ተረሽኖም ዝበሃል ኣሎ። እዚ ሕጂ እንታይ እዩ? ብረድዮ ሳጥናኤል ክጉስጎስ ከም ዘለዎ ባጀት ክብ ዝበለ ከዓ ተሰሊዑሎም ከም ዘሎ ማለት እዩ። እዚኦም ሕጂ ሓለይቲ እንታይ ይመስሉ? ነቶም ታራ ሓለይቲ እዮም ዝመስሉ። ነቶም ሓለፍቲ ከዓ ከም ረገፅቲ ገይሮም እዮም ዘቕርብዎም፣ ከም ረገፅቲ። ሕጂ እቲኦም ታራ ከዓ ከም ውፅዓትን ከም መሳኺንን ተመሲልካ ኣብ መንጎኦም ዘሎ ናይ ሰላምን ኣብ መንጎኦም ዘሎ ናይ ፍቕርን ሓርፋፍ ዝኾነ ወይ ጸሊም ዝኾነ ምቕያር፣ እዚ ከም ቀዳማይ ዕማም በዚ ዲጂታላዊ ማስ ሜድያ ንምምሕልላፍ ተታሒዙ ዘሎ ስትራተጂ ናይ ማሕበር ለማኖ ትግራይ ማለት እዩ። ሕራይ፣ ምናልባት እቲ ካልእ ቀንዲ ኣብ ሃገረ ኤርትራ ዘየሎ ከም ዘሎ ጌርካ፣ ሕማቕ ሽግር ከም ዘሎ ጌርካ ንህዝቢ ኤርትራ ሓንጎሉ ምሕጻብ፣ ነዚ ብፍላይ ኣብ ዲያስፖራ ዘሎ፣ ነቲ ኣብ ውሽጢ ዘሎ ከዓ ከምዚ ዝብለኩም ቴሌፎን እንዳደወልካ ዓርቢ ሓርነት ኢና ንሕና ቀሪብና ኣለና፣ ኣብዚኣ በፂሕና ኣለና፣ ኣብዛ ጥቓ ከሰላ በፂሕና ኣለና። ስለዚ እዚኣ ቀሪብና ኣለና፣ ሕጂ ነዚ ዘሎ መንግስቲ ቀሪቡ ነቕነቕ ኢሉ እዩ። ዝኾነ ከምዚ ዓይነት ምርጫ ተሎ ግደፎ፣ እዚ ህግደፍ ዝበሃል ኣዕናዊ እዩ። እዚ ከዓ ኣብ ኤሪትራ ዘየለ ህይወት እዩ። ከም ዘሎ ገይሮም ከዓ ለይትን ቀትርን ሕጂ ንኣብነት ከምዚ ለንቀ ናይ ረድዮ ሳጥናኤል ስንኩላን ናትና ናይ መጨረሻ ተበጊሶም ኣለዉ ዝብል። ስንኩላን ኤርትራ ክቡራት እዮም። ብክብሪ መንግስቲ ኤርትራ ድሓዞ እንተሎ ከዓ ንስንኩል ናቱ እዩ ብክብሪ ድሓዞ። ኣብ ዓለም መዳርግትን መዋዳድርትን ዘይብሉ ክብሪ ኣለዎ ብስንኩላት። እቶም ባዕሎም ክናበዩ ዘይክእሉ ብመንግስቲ ብውሕሉል ኣተሓሕዛ ብውሕሉል ኣገባብ ካብ እንታይ ገይርዎም ከም ድናብሮም ባዕሉ ንዕኦም ባዕሉ መንግስቲ ኤርትራ ይፈልጥ፣ ንሕና ከዓ ንፈልጥ። ምናልባት ናይ ሓደ ኢድ ናይ ሓደ እግሪ ደሓን ሰሪሕኻ ክብላዕ ተኻኢልካ ኣብ ነብሲ ወከፍ ዞባታት ትካል ተገይሩሎም ብማሕበር ተጠርኒፎም እንዳ ሕብስቲ ኹን እንዳ ድኳን ኹን እንዳ መስባሕቲ ኹን ከዓ ኣብ ማሕበራት ተጠርኒፎም ህይወቶምን ህይወት ስድርኦም ከም ደኣልዩ ስንኩላን ኤርትራ ከም ዝተገብረሎም ብመንግስቲ ኤርትራ ማንም ኤርትራዊ ይፈልጥ እዩ። እንታይ ገብሩ ግን ስንኩላን ተወፂዖም፣ መሳኺን ተዋጊኦም፣ 30 ዓመት ተዋጊኦም ሰንኪሎምዎ፣ 30 ዓመት ተዋጊኦም ስጋብ ሕጂ ናፅነት ዘይረኸቡ እንተልዮም ከ እንታይ ክብሉ? እዞም ተጋሪኦም ከምኡ ዝብሉ ዘሎ ሕጂ ህዝቢ ትግራይ ስጋብ ሕጂ ሳሙና ኣይፈልጥን እዩ። ስንኩል ናይ ትግራይ ኣይፍለጥን እዩ ኣበይ ከም ዘሎ። ኣደ ስዋእ ኣይትፍለጥን እያ፣ ኣይትንገርን እያ። እዚኦም ንዓና ክምህሩና ኣይክእሉን እዮም። ብዛዕባ ስዋኣትን ብዛዕባ ስንኩላንን ክነግሩና ኣይክእሉን እዮም። እዚ ሕጂ ብልሳን ናትና ኮይኑ ግን እቲ ፅሑፍ ናይ ተጋሩ ማለት እዩ። ብልሳን ናትና እዩ ግን ተባሂሎም፣ እቲ ናትና ኤርትራውያን ተባሂሎም ላጃ ገፅካ ተሓቢእካ ዝዝረብ ኣሎ። ሕጂ ከም ናይ በዓል ረድዮ ሳጥናኤል ማለት እዩ። ሕጂ ረድዮ ሰና ትብል ናይ ሳጥናኤል ብሓደ ካልእ መተካእታ ተገይርላ ወይ እሱ ተሓጋጋዚ ኮይኑ ትስራሕ ዘላ ምወላ ማለት እዩ። ሕጂ እዚኦም እንታይ እዮም ዝገብሩ? ኩሉ ግዜ ኣብ መንጎ ኤርትራ ዘሎ ሕጂ ንኣብነት ስንኩላና ክጎድሎም ይኽእል እዩ። ዘሰክፈኩም ነገር የለን። ኣነ እንኳን ጾመይ ዝሓድረሉ ሰዓት ክህሉ ባህሪ እዩ። ስንኩላትና እውን ጾሞም ዝሓድረሉ ክህሉ ባህሪ እዩ። ናይ ስንኩላን ዕላማ እንታይ እዩ? ናጽነት። ናይ ስንኩላን ዕላማ እንታይ እዩ? ልእላውነት ሃገር ኤርትራ። ናይ ስንኩላን ዕላማታት እንታይ እዩ? ሃገር ኤርትራ ብዝኾነ ይኹን ኣፍንጫ ከይትትንከፍ። ኣሎ ዶ? እወ። ተኸቢሩ ዶ? እወ። ቃሎም ተጸኒዑ? እወ። እቲ ካልእ ናይ ማሕበራዊ ጉዳይ ከዓ ክጎድልን ክምላእን ባህርያዊ ስለ ዝኾነ፣ እዚኣቶም ግን እንታይ ይገብሩ? ዝኾነ ይኹን ትግራዋይ ስውእ ዝበሃል የብሉን። ትግራዋይ ስዋኣትና ለንቀነ ክብሉ ሰሚዕኹሞም። ኣብ መበል 27 ዓመት ስዋኣትና ብሉ ኣለዉ። ሕጂ ነደ ስዋኣት ኣምፅኤን ዓይነን ነቒሩ ዘየለዋ ጠቕላላ ዘይፈልጣ ካብ ገዛ ገዛ እንዳኣከቡ ኣደ ስዋኣት ኢሎም ኣኪቦምን። ሕጂ ስዉእ ኣብ ትግራይ ኣይተነግረን። ስዉእ ዝበሃልካ የለን ኣብ ትግራይ። ዶኩሜንት ናይ ስዉእ ዝበሃል የብሉን እዚ ስርዓት ጭፍራ ትግራይ። እዚኦም ንዓና ሕጂ ክምህሩና እንታይ ገብሩ? ኣብ መንጎና ዘሎ ፍልልይ ነቲ ናይ ስንኩላንን ናይ ስዋኣትን ከዓ ከምዚ ገይሮም ኣደ ስዋኣት፣ ስድራ ስንኩላን ተባሂሎም ወይ ስንኩላና ኣብ ሕማቕ ዝኽሉ ተጋዲሎም ስጋብ ሕጂ ዓስቢ ዘይረኸቡ ብዲክታተር መንግስቲ ኤርትራ። ምናልባት እዚ ከምዚ እንዳልካ ኸዓ ኣብ ዴሎ ኣብ ኤርትራ ኣብ ሓንጎል ኤርትራዊ ንምዝራእ ቀዳማይ ስትራተጂ ሒዝዎ ዘሎ እዚ ረድዮ ሳጥናኤል ወይ ረድዮ ሓሳዊት ድያ ኣሰና ትበሃል ማለት እዩ። እዚኦም ሕጂ ብክብ ዝበለ ባጀት፣ ስቕ ኢለ ኣይኮንኩን ብጭብጢ እየ ዝዛረበኩም ዘለኹ። ክብ ዝበለ ባጀት ወያነ ሰሊዓትሎም ኣላ። ነዚኦም ብወያነ እዮም ዝምወሉ፣ ኣለዎም መሳርሕቲ ዘሎን ዘየለን። ዋላ ኣብቲ ውሽጢ እውን ክህልዉ ይኽእሉ እዮም። ንእሽተይ ሓበሬታ ንምእመኒ ሓበሬታ ኣሎ። ሓንቲ 100 ዶላር ዝተሰደሉ ነታ ኣብኣ ዘላ ገለመለ ከዓ ኣምፅእ ኣቢሉ ይልእኸልካ እሞ ከምዚ ኣላ ከምዚ ኣላ ብል። ሕጂ ኩሉ ሻዕ ከሰዕደ ጉራምራ እዩ። ኣብ ዝሓለፍናዮ ርኢኹሞ ኢኹም ክንደይ ኣጥባት ኣዴታትና ዝቆረፁ ኤርትራውያን እዮም። እንድሕር ርኢኹሞ ኮንኩም ኣብዚኣ መፅሓፍ ናይ ግፍዒ ትብል እንተሪኢኹም ለንቀነ ከማን ኢንተርቪው ገብር ነይሩ ተስፋይ ገብረኣብ ማለት እዩ። ሽዕብ ሲ ጀነራል ድዩ ዋላ ሞት ኣለቃ ግደይ ዝበሃል ኤርትራዊ ኣፅኒትዎም እዩ ንሽዕብ ልኡኽ ኮይኑ ምስኦም ማለት እዩ። ኤርትራዊ ከምኡ እቶም ገዛ ገዛ ዝኸዱ ሰብ ዝረግፁ ነበሩ ከም ናይ በዓል ወዲ ጣባኻ ገዛ ገዛ ከይዶም ዝረግፁ ዝነበሩ፣ እዚ ወንበዴ እዩ፣ እዚ ገለ እዩ እንዳበሉ ዝሕስዉ ዝነበሩ ከዓ እዚኦም ከዓ ከምኡ እዮም እዚኦም። ሕጂ እውን ኣብ ኤርትራ ከምኡ ኣለዉ ዶ? ግድን ክህሉ እዩ። ሓቂ ክረኽቡ ዶ? ኣይረኽቡን እዮም። ኣብ ኤርትራ ማዕረ ከም ስኒ ኣድጊ ሃብታምን ድኻን ጸሊምን ቀይሕን ቀጢንን ረጒድን ታራን ሓላፍን ማዕረ እዩ። ክብሪ ንመን ይኹን? ክብሪ ነቶም ተሪር ዕላማ ዘይቅየሮም ዘሎ መሪሕነት ህዝባዊ ግንባርን ነቲ ዓቃልን ዘይሰዓርን ህዝቢ ኤርትራ ይኹን። ትግራዋይ ንኤርትራ ዲሞክራሲ ኣይምህሮን እዩ። ትግራዋይ ንኤርትራ ጅግንነትን ታሪኽ ስዋኣትን ስንኩላንን ክብሪ ኣይምህሮን እዩ። እዚ ድፍኖ ዘሎ ከዓ ዲጂታል ናይ ወያነ ናትና ከይመስለኩም ብስም ኤርትራ ዝዝረብ ዘሎ ሓለይቲ ህዝቢ መሲሎም ኣንቆርቲ ማለት እዩ። ኳሓልቲ መሲሎም መንቆርቲ። ስለዚ እዚ ዲጂታል ሓደ ቀዳማይ ስትራተጂ ከምዚ ኣገባብ ናይ ረድዮ ሳጥናኤል ዝዛረቦ ዘሎ ማለት እዩ። እዚ ሕጂ ናይ ወያነ ቃል ብቃሉ ቃል ብቃሉ ናይ ወያነ እዩ። ወርሓዊ ደሞዞም ኩሉ መሳርሒኦም ኩሉ ወያነ እዩ። ዝሓሰኸ ዶላር ኣለና፣ ብር ኣለና። ጥራይ ብዝኾነ ኮይኑ ሓንጎል ኤርትራዊ ብሬንዎሽ ክትገብርዎ ክትሓፅብዎ ዝኽእል ኣለኩም ዝብል ቀዳማይ ስትራተጂ ዘሎ ማለት እዩ። ኣብቲ ናይ ዲጂታል ዝብል ዕላማታት እዚ ሓደ። ሕጂ እዚኦም ንሕና እንታይ ክንፈልጦም ኣለና? ሓንጎልና በዚኦም ክንሕፀብ ኣይንኽእልን ኢና። እቲ ሽም እዩ ዝቕየር ዘሎ እምበር ተጋሩ እዮም። ረድዮ ወያነ ማለት እዩ። ረድዮ ሳጥናኤል ረድዮ ወያነ ማለት እዩ። ብረድዮ ወያነ ዝሕፀብ ሓንጎል ኣለና? የለን። ብገንዘብ ወያነ ዝሰዓር ሓይሊ ኣለና? የለን። ብዛዕባ ወያነ፣ ብዛዕባ ክብሪ ስዋኣትን ስንኩላንን ወያነ ትነግረና? የለን። ከመይ ጌራ ትነግረና? ንዓና ኣይትነግረናን እያ። ሕጂ ንሳቶም ግን ክንፈልጦም ዘለና ንፁር እዩ። ኩሉ ሻዕ ግን ከምዛ ዓንቶይ ብፃናይ ዝበሎ ካብ ሕሉፍና ዝተምሃርና ክንከውን እንድሕር ኮይና ቅድም ሕሉፍና ክንምሃር ኣለና። መን እዩ ወያነ ክንፈልጦ ኣለና። መን እዩ ትግራዋይ ክንፈልጦ ኣለና። ካብ ኦሪት ዘፍጥረት ንብረትና ዝዘመተ፣ ኣቦታትና ምሒሉ ዝቐተለ፣ ስጋብ ሕጂ ንብረትና ዝዘመተ፣ ወራራት ኣብ ልዕሌና ዝፈጸመ፣ ተሻዕሲ ህዝብና ጸሊም ዓይንኹም ዶ ሕብሪ ዓይንኹም ደስ ኣይብለናን ኢሉ ገንዘቡ ዘሚቱ ዝኸደ፣ ትማሊ ስጋዕ ሳልሳይ ወራር ራብዓይ ተኾምብያ ኦም ሓጀር ሽላሎ ኪዱ፣ እዚ ስጋብ ኦም ሓጀር ተሰነይ ንብረትና ዝዘመተ፣ እዚ እቲ ህዝቢ ትግራይ። ንዓና ተመሲሉ ሕጂ እንታይ ገብር? ብዛዕባ ሓቅን ብዛዕባ ሓሶትን ብዛዕባ ስንኩላንን ብዛዕባ ኩናትን ብዛዕባ ወረ ኩናትን ክምህረና ከዓ ዝኾነ ይኹን ትግራዋይ ሓይሊ ዘለዎ የለን። ንህዝብና ግን ከምቲ ንሶም ዝገብርዎ ዘለዉ ደጀን ተባሂልካ፣ ምናልባት ኣነ ኩሉ ሻዕ ዝወቕሰኩም እየ፣ ብፍላይ እቶም ኣነ ናይ ውጭ እየ ዝገብር ዶ ኣነ ናይ ደንደን ሳሕል እየ ዝገብር ዘሎ። ደንደን ሳሕል ብፊት ግንባር እምበር ከምዚ ናትና ተሓቢኡ ዝገብር ኣይኮነን። ሶሻል ሚድያ ክንቋፃፀሮ እንተደሊና ሓደ መቋፃፀሪ ኩላኹም እቶም ከምኡ ትገብሩ ናትኩም ስእሊ ግበሩሉ። ናትኩም ስእሊ ግበሩሉ። ንምንታይ ናትኩም ስእሊ? ክትፈርሑ ትኽእሉ ኢኹም። ከሰድዕ ጉራሙራይ፣ ብፍላይ ኤርትራዊ ኣብዚ ሰዓት እዚ ሓደ ሓደ ክርኢ ኣለኹ ኣነ ኣብ ሶሻል ሚድያ ስለምንታይ ሰብ ፈርሕ? ወይ ትፈርሑ? ከይትስጎጉ ተሰጎጉ። ሰብ ከይጸላእኩም ምጽላእ ንስለ ሃገር እንዲ። ኣብ ሓቂ ጥራይ ግን እመኑ። ኣብ ሓቂ ዋላ በዚ እንተተሓረድኩም እንታይ ሓይጣት ኣለዎ? ሓቂ ሓቂ እዩ። ዋላ ኣዴኻ ትኹን ዋላ ኣቦኻ ትኹን ንሓቂ ክሳድካ ከምዚ ጌርካ ሃቦ። ተሰየፈሉ ንሃገርን ንህዝብን። እንታይ ኹም ትፈርሑ? ካበይ ዝመፀ እዩ እዚ ከምዚ ዓይነት ወለዶ ፍርሒ ኸ? ኢማጂን ኣዴታትና ሓደ ዓይነት ግረን ዕቤናና መስለኒ። ኣደ ኤርትራዊት ነብሪ እምበር ኣንበሳ እምበር ውኻርያን ከልብን ኣይትወልድን እያ። ዋይ ኢኹም ትፈርሑ? ዋይ ስለምንታይ ኣሽማት ናይ ኒክኔም ጌርኩም ተጠቒምኩም? ክተዳናግሩ ኣብ ወያነ ኸይዱ መቐለ ኣኽሱም ኢልኩም እተው። ስምኩም ስእልኹም ኣይትግበርሉ። ሕራይ ንኤርትራ ክተድሕና ተኾንካ ግን ስምካን ስእልኻን ግበረሉ። ዋይ ኢኹም ትፈርሑ? እንታይ ደፍራሕ ኣለኩም እዩ? ምኽንያቱ ነዚ ንዓይ ድሓን ነቶም ኣብ ሶሻል ሚድያ ንነጥፍ ስርሐይ ኢልና ሒዝናዮ ዘለና ዘጸግመና ዘሸግረና ነገር ኣይኮነን። ዋላ ካብቲ ገዝኦም ተደሊና መፍትሒ ንወስድ፣ ተደሊና ኣብ ገዝኦም መፍትሒ ገዲፍና ንኸይድ ዘጸግመና ኣይኮነን። ምናልባት ግን ኩሉ ግዜ እቲ ኤርትራ ንሃገረይ ከድሕን እየ ዝብል ዋላ ኣብ ሶሻል ሚድያ ዋይ ኢኻ ትፈርሕ ኤርትራዊ? ስለምንታይ ኢኹም ትፈርሑ? ፍርሒ ካብ ምንታይ የድሕነካ? ተንፈርሕ ነርና ምሃለና ስጋ ሕጂ 100,000 ሰራዊት ኣብ ሓደ 2,000 ሰራዊት ኮይ ፊት ንፊት ገጢሙ ተዓዊቱ ናጽነት ኤርትራ። ውዕል ናይ ሮቢ ኣይንፈልጥ እንዲና፣ ውዕል ናይ ጀርመን ኣይንፈልጥ እንዲና። እንታይ ድዮም ትበሃሉ ነይሮም ኣቦታትና? ንስኹም 3 ሚልዮን ኢኹም፣ እዚኦም 100 ሚልዮን እዮም። ዓለም ምስኦም ኣላ፣ ኣፅዋር ስጋ ኣፍንጮም። እንታይ ገበረኩም ህዝብኹም? እንታይ ገበረኩም ትጠፍኡ? ኢድኩም ሃቡ ተባሂሎም ኮ ጃጅዮም ድዮም ኣቦታትና? ኣይጃጀዎም። ፈሪሖም ኣይፈርሑን። ካበይ ደኣ መፂኹም ንስኹም ትፈርሑ ኣብ ሶሻል ሚድያ? ኤርትራዊ ኣደ ፈራሕ ወሊዳ ኣይትፈልጥን እያ። ውኻርያ እውን ወሊዳ ኣይትፈልጥን። ኣብ ግንባር ጅግና፣ ኣብ ዓዲ ጅግና፣ ኣብ በረኻ ጅግና፣ ኣብ ሶሻል ሚድያ እውን ጀጋኑ ኩኑ። ኣይትፍርሑ። ካብ ምንታይ ኢኹም ትፈርሑ? ብፍላይ ደቂ ተባዕትዮ እየ፣ ደቂ ተባዕትዮ ንምንታይ ኢኹም ትፈርሑ? ንመን ኢኻ ክተደናግር? ኣብዚ ኤርትራዊ እንድሕር ኮንካ ብኤርትራዊ ቅረብ። ዓጋመ ኮንካ ክተታልል ተደሊኻ መቐለ በል ኣኽሱም በል፣ እሱ ናይ በላሕቲ እዩ፣ ግን ከምኡ ኣይትገብሩን ኢኹም። ስጋብ ሕጂ ኣነ ሪኤ ይፈልጥን እየ። ኣነ ብሄኖክ ክታኾስ እየ፣ ካልእ መታኾሲ ተለኑ እንታኾስ እየ፣ ምስኦም እንድሕር ክታኾስ ደልየ ኣብ ሶሻል ሚድያ። ግን ንስኻትኩም ግን እንታይ እዩ? ንኤርትራውስ እንታይ ኢኻ? ደጀን ናቕፋ ክንዲ ገለ ኸውን ስም ኣተሓሳስባኻ ዜሮ፣ መዓንጣኻኻ ዜሮ። ዋይ ስለምንታይ? ኣብ ከምኡ ኣይንእመን ሓደራኹም። እዛ ኣደ እዚኣ ነብርን ኣንበሳን እምበር ውኻርያን ከልብን ወሊዳ ኣይትፈልጥን እያ። ንምንታይ ነፅርፈን ኣዴታትና? ኣቦታትና እኮ ዝበልዕሉ ዝሰትይሉ ሰቢርና ኣናብስ እንዳበሉ እምበር ሕሕ እንዳበሉ ኣዕበዩና እኮ። ስቕ ይኩን ሓቂ። ስለዚ ኣይትፍርሑ። ነዚ ንምፅራይ ክጥዕመና ተኮይኑ ከዓ ንፁር ዝኾነ ኣበርክቶኻ ግበር። ካልእ እንድሕር ደሊኻ ውሽጢ ክትኣቱ ብልሒ ተለካ እቶ መቐለ በል ኣኽሱም በል ወላ ካልእ በል ካልእ ኢልካ ኣብቲ ናቶም ዲጂታል እቶ። ንሃገርካ ግን ንስኻ መሲልካ ቅረባ፣ ዓቕምኻ ከዓ ኣበርክተላ። ዓቕሚ ይብልካን ገዛኻ ዓፂኻ ደቅስ። ክንዲ ገለ ኸውን ኣስማት ትሕዙ፣ ክንዲ ገለ ትኸውን ባንዴራታት ትገብሩ፣ ግን ኣበርክቶ ተደኻ የለን። ንመን ኢኻ ተሓቂፍካ እሞ? ንመን ኢኻ ኣብ ከብዲ መን ኣዴኻ ኢኻ ክተፅርያ? ስለዚ እዚ ሕጂ ሓደ መበገሲ ነዚኦም ገፅ ሰዊሮም ኣብ መንጎና ዝኣትዉ ዘለኻ ተሓባበርቲ ናቶም ትኾኑ ኣለኹም እሞ ካብዚ ብዙሕ ግዜ ተዛሪበሉ ግን እንተተቆጠብና ከዓ ተመራፂ ይኸውን ዝብል ርዲት ኣለኒ። ከም ነቐፌታን ከም ርእይቶን ውሰድዎ ማለት እዩ። ሕራይ እዚ ምናልባት እቲ ተሓሳስባ ዲጂታል ናይ ረድዮ ሳጥናኤል ወይ ረድዮ ኣሰና ማለት እዩ። ምናልባት ሕጂ ኩሉ ግዜ እዚ ከምዚ ክኸውን ከሎ እቲ ሓንቲ ናይ ኦኬ ሕራይ ሕራይ እታ ሓንቲ ከዓ እንታይ እያ ትብል መስለኩም? እንታይ እያ ትብል መስለኩም? ኦኬ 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 ኦኬ። እታ ሓንቲ ኸ እንታይ እያ ትብል? እዛ ናይ ኣናፊለስ ሞስኪቶ ትፈልጥዎ እንዲኹም? ኣናፊለስ ሞስኪቶ ቅድም ብስመርዶ ብገለዶ ዝፍለጥ ዝነበረ ወይ ብገለመለ ዝፍለጥ ዝነበረ፣ ብድሓር በጋእዝያን ተባሂሉ ኸ ምስ ተስፋጨን ዝሰርሕ ዝነበረ ኣናፊለስ ሞስኪቶ፣ ኣንስተይቲ ጣንጡ ማለት እዩ። ኣነ ብኸምኡ እየ ዝፅውዖ። ሽሙ መን እዩ ሽሙ? ዮሴፍ እዩ ዝበሃል። ብኣናፊለስ ሞስኪቶ እየ ዝፈልጦ ኣነ። እዚ ኣናፊለስ ሞስኪቶ ኣንስተይቲ ጣንጡ ማለት እዩ። እዚ ምናልባት እንታይ እዩ ናቱ ስትራተጂ ኻ መሲልኩም? ሕብሩ እናቐየረ ከም ናይ ነፋሒቶ ብዝደለዮ ንህዝቢ ኤርትራ ሓንጎሉ ክሓፅቦ ኣለዎ። ሕብርታት ነፋሒቶ እዩ። ልክዕ ሎሚ ስመር ዝፀንሕ፣ ፅባሕ ንግሆ ከዓ ኣጋእዝያን ዝፀንሕ፣ ካብ ኣጋእዝያን ግድፍ ኣቢሉ ከዓ ሕጂ ካልእ ከዓ ስትራተጂ መፅእ። እዚ ኸ እንታይ እዩ ዝብል መስለኩም? ንታሪክ ህዝብን ሃገርን ኤርትራ ኣቃሽሹ፣ ታሪክ ትግራይ እቲ ዝኸበረ ገይሩ ከዓ ነዚ ከዓ ብዝተኻእሎ መጠን ኣብ ሓንጎል ኤርትራዊ ክዘርኦ ኣለዎ። ኣብ ሓንጎል ኤርትራዊ ክዘርኦ ኣለዎ። ኣብ ሓንጎል ኤርትራዊ እንድሕር ነዚ ዘሪኡ ሕጂ እሱ ተወቐለ ውቆል ተዘይወቐለ ከዓ ኣይውቆል ዝብል እዩ። እዚ ሕጂ ሕብሩ እናቀያየረ እሱ ከዓ ክብ ዝበለ ባጀት ተሰሊዕሉ ዘሎ ሕጂ እሱ ከዓ ከምዛ ዝረኣኹሞ ተወልጄ ኮይኑ ማለት እዩ። ተወልጄ ከሰክፈኩም የብሉን። ተወልጄ ኤርትራ ወሊዳ ዘዕበየቶ ንኤርትራ ተመሊሱ ክነኽሰኻ ባህሪ እዩ። እዚ ተወልጄ እዚ ከዓ እንታይ ዝገብር? ልክዕ እንድሕር ኣትየዮ እወ ካብ ኣተኹስ ካብ ሳዕሳዕኻስ ተቋፃፀ ዝበሃል ኣሎ። ነቲ ሕማቕን ነቲ ሓሶትን ካብ ኣተኽዎ ሓቂ ከምስሎ ኣለኒ ኢልካ እሱ ቀዳማይ ሕብርታቱ እናቀያየረ መንግስትን ህዝብን ኤርትራ ወይ ታሪክ ህዝቢ ኤርትራን ታሪክ መንግስቲ ኤርትራን ንምህሳስ ማለት እዩ። መንግስቲ ኤርትራ ከም ጨቋኒ፣ ህዝቢ ኤርትራ ታሪክ ከም ዘይብሉ፣ ህዝቢ ትግራይ ከም ጅግና፣ ህዝቢ ትግራይ ከም ሰራሒ ታሪክ፣ ህዝቢ ትግራይ ከም ለዋህ፣ ህዝቢ ኤርትራ ከም ጠላም እንዳገበረ እዚ ከዓ ኣብ ልዕሊ ኤርትራውያን ካልኣይ ኣጀንዳ ሒዙ ብማሕበር ለማኖ ትግራይ ተመዊሉ ሕጂ ጋዜጠኛታት ናይ ትግረ ናይ ገለመለ እንዳበሉ ዝእክቡ ዘለዉ ማለት እዩ። እዚኦም ሕጂ ኩሉ ሻዕ ክንፈልጦም ዘለና እቲ ኣባጋግሶኦም እንታይ እዮም ዝብሉ ዘለዉ፣ ናበይ ገጾም እዮም ዝኸዱ ዘለዉ፣ ኩላህና ክንከታተል ከለና ምክትታል ጥራሕ ኣይኮነን፣ ተኸታቲልና ግን ኣንፈትና ከ ናበይ ገጹ ከይዳ ኣሎ ንሕና። እዚ ሕጂ ካብኦም እዩ ሓደ ካብቶም እቲ ነቲ ታሪክ ህዝቢ መንግስቲ ኤርትራ ማለት እዩ ስትራተጂ ናይ ወያነ እንታይ ድብል መስለኩም? ኣብቲ ሕጂ ንኤርትራ ክንቆፃፀራ እንተኮይንና ታሪክ ህዝባዊ ግንባርን ታሪክ ህዝቢ ኤርትራን ክድምሰስ ኣለዎ። ኣጀንዳ ናይ ወያነ እዩ። ክንቆፃፀራ እንተኮይንና እዚ ታሪክ ህዝባዊ ግንባርን ህዝቢ ኤርትራን ከይተደምሰሰ ንኤርትራ ዝገዝእ ሓይሊ የለን። እንግሊዝ ምፃእ፣ ፈረንሳ ምፃእ፣ ጃፓን፣ ኣሜሪካ ምፃእ፣ ተንቤን ማለት እዩ። ነዚ ሓይሊ እዚ እንድሕር ክነጥፍእ ኮይንና ቅድም ነዚ ታሪክ እዚ ክንህስሶ ኣለና። ታሪክ ኤርትራ ናይ ሸፋቱ ማለት እዩ። ከም ናይ በዓል ማስቲካ ማለት እዩ። ታሪክ ኤርትራ ናይ ሸፋቱ እዩ። ታሪክ ኤርትራ ናይ ሓደ ውልቀ ሰብ ናይ ኢሳያስ ኣፈወርቂ እዩ። እሳቶም ከዓ ምንታይ ኣትዉ? ኣብ መንነት ኣትዉ። መንነቶም ዘይፈለጡ መንነት ናይ መራሕትና ከዓ ወለዶ ከፃር ይውዕሉ። ሓንሳእ ንተንቤን ኣስግርዎም፣ ሓንሳእ ንሸዋ ኣስግርዎም፣ ሓንሳእ ንጎንደር ኣስግርዎም። እዚ ነቲ ህዝቢ ከመይ ጌርካ ኣቢዝ ትገብሮ ወይ ከዓ ሓንጎሉ ትሓፅቦ ማለት እዩ። እዚ ሕጂ እቲ ካልኣይ ኣጀንዳ ብዲጂታል ተመዊሉ ዘሎ ብክብ ዝበለ ገንዘብ ማለት እዩ። ብናይ እዚ ዝብለኩም ዘለኹ ኣናፊለስ መስኪቶ ማለት እዩ። ምናልባት ኣናፊለስ መስኪቶ ኩሉ ግዜ ክንፈልጦ ዘለና ኣሎ። እቲ ንኣናፊለስ መስኪቶ ንብሎ ኩሉ ሻዕ ንጥቀመሉ ንሕና እንታይ እዩ? ቅድም እንታይ ይመስል ነይሩ እዚ ናይ ኣናፊለስ መስኪቶ ስትራተጂ? እዚኦም ብስም ኤርትራ እዮም ዝሽቅጡ። ብስም ኤርትራ ዝሽቅጡ ከዓ እዚኦም ማሕበር ዕሱባት ዝበሃሉ ወይ ማሕበር ተጋሩ ኮይኖም ክንሶም ግን ኤርትራውያን ኮይኖም። ኣብነት ሜሮን እስጢፋኖስ ንኤርትራ ኣይንዳባ ኣይንዳዲኣ ብስም ኤርትራ ኮሊት ትሸይጥ ዝነበረት እያ። ሜሮን እስጢፋኖስ ካብቶም ሁማን ትራፊክ ትሰርሕ ነበረት። ኣብርሃ ፅዮን እዚኣ እውን እዛ ቶማም ዝረኣኹማ ካብቶም ብስም ኤርትራ ኣብ ዝኸበረ ብስም ኤርትራውያን ገንዘብ እናለመነት ኮለሊት እንዳሸጠት ኣብቲ ዝኸበረ ገዛ ሰፊራ ከዓ ኣብኡ ተሓቢኣ ትንበር ኣብ ዓዲ እንግሊዝ ማለት እዩ። እዚ ኣብርሃ ፅዮን ብስም ኤርትራውያን ግን መበቆል ዘይብላ ናትና ማለት እዩ። ካልድ ዓብዱ ኣብ ኣስመራ ተወሊዱ ዝዓበየ ኣብ ዩኒቨርሲቲ ኣስመራ ዝተምሃረ ወዲ ኣኽሱም ከዓ እሱ ኣብ ዓዱ እኳ እዩ ዘይቅበር፣ ኣስላማይ እንድዩ እሱ ኣይቅበርን እዩ። እሱ ከዓ ብስም ኤርትራ ተባሂሉ ልክዕ እዚ ከዓ ኤርትራ ኣዕብያቶ ተወልጀ ኮይኑ ኣብ ኤርትራ ተወሊዱ ዝዓበየ። እዚ ከዓ ልክዕ እንታይ ይገብር? ልክዕ እዚ ከዓ እንታይ ይገብር? ንኤርትራ ሓላዩ ኮይኑ ዝዛረብ። ተሓሊ እንተኮይኑ ነቶም ህዝቡ ኣብ ኣኽሱም ተወሊዶም ዝዓበዩ ኣብኡ ክቕበሩን ኣብኡ ክፅልዩን ጠበቃ ይኹነሎም። እዚ ግን ብወያነ ዝምወል፣ እዚ ሕጂ መተካእታ ናይዚ ዮሴፍ ዝገብሮ ዘሎ ማለት እዩ። እዚኣቶም እዮም ሕጂ እሳቶም ንግዚኡ ደስኪሎም ጠፊኦም ገለ ከይመስለኩም። ብስም ናይዚኦም እዩ ዝቕየር ዘሎ ሕጂ። ብስም ናይዚኦም ከዓ ኣብ ላዕሊ ከም ሙሴ ባዕሉ ቀሺ ዝተጠመቐ፣ ቀሺ ሙሴ ዲኹም ትብልዎ ዋላ መን እያ ትብል ነበረት? መብራት ደኣ ትፀርፈኒ ነይራ እያ ትማሊ፣ ሓሪቀ እየ ዘለኹ እምበሪ። ከም ሙሴ ማለት እዩ። እዚ ከዓ ሓላይ ህዝቢ ኤርትራ ተመሲሉ ኩሉ ሻዕ እንታይ ይገብር? ኣንፃር መንግስትን ህዝብን ኤርትራ ዝዓጠቐ ማለት እዩ። ንህዝቢ ኤርትራ ከምዚ ጌርካ ምብትታን ማለት እዩ። ምናልባት ኩሉ ግዜ ክንፈልጦ ዘለና እዚ ዕላማታት ናይዚኦም እንታይ ይመስለኩም? ንህዝቢ ዘገድሶም ኣይኮነን። ንመንግስቲ ዘገድሶም ኣይኮነን። ታሪክ መንግስቲ ምፍላጥን ወይ ታሪክ ህዝቢ ምዕቃብን ዘይምዕቃብን ዘገድሶም ኣይኮነን። ሃገር ኤርትራ ተሃሉን ኣይተሃሉን ዘገድሶም ኣይኮነን። እዚኦም እንታይ እዮም? ንውልቆም ንኽነብሩ በተን ዝህብዎም ወያነ ንሃገረ ኤርትራን ህዝቢ ኤርትራን ምብትታን እዩ። ኤርትራ ምህላው ነዚኦም ኣየገድሶምን እዩ። ኤርትራ ተጣበቕቲ መሲሎም ንህዝቢ ኤርትራ ዝዛረብ ሓሶት እዩ። ወያናይ ከመይ ገይሩ ንኤርትራ ዝጣበቐሉ? ኩሎም ወያነ ኸ ኩሎም ተጋሩ እዮም። ምኽንያቱ ካብ ተጋሩ ስለ ዝምወሉ። እንኳን ነዚኣ ሕንጥጥ ብኬሪ ኣልዒሎም ኣይፈልጡን። ኩሉ ግዜ ወያነ እያ ትምውሎም። ዘይተኣደነ ባጀት ኣለዎም ተሰሊዑ። እዚኦም ኩሉ ሻዕ ከምኡ ነይሮም። ሕጂ ኸ ሓለይቲ ህዝቢ መሲሎም ብሽፋን ህዝቢ ኤርትራ ነቲ መንግስቲ ጸላኢ ነቲ ኸ ፈታዊ ገይሮም ዝገብሩ ማለት። እዚ ቀንዲ ዕላምኦም ግን ጠቕላላ ኤርትራ ንኸይትህሉ እዩ። ጠቕላላ ንኤርትራ ንኽትባታተን። እዚ ምንታይ እዩ? ተጋሩ ንባታተን ኣለና እሞ ኸማን ኣባታተኑ። ተጋሩ ንጠፍእ ኣለና እሞ ኸማን ኣጥፍኡ። ስለዚ በዘን ዘለዋና ገንዘብ ጌርና ለኪምናዮም ንኺድ ድብል ሓደ ካብቲ ኣጀንዳ፣ ሓደ ክብ ዝበለ እቲ ዲጂታል ዝበሎ ደብረፅዮን ተመዊለን ዘለዋ እየን። እዚአን ከዓ ከም ሓደ ነጥቢ ጌርኩም ሰድዎ። እዚኦም ክልቲኦም ግን ንኤርትራን ህዝቢ ኤርትራን ክትባታተን እምበር ሓለይቲ ህዝብን መንግስትን ኤርትራ ኣይኮኑን። ጸላእቲ ህዝቢ መንግስቲ እውን ኣይኮኑን። ንመንግስቲ ጸሊኦም ኣይኮኑን። ንህዝቢ ፈትዮም ኣይኮኑን። ኣብ ክልቲኡ የለዉ። እንታይ እያ? ንኤርትራን ህዝቢ ኤርትራን ምድምሳስ ማለት እዩ። ክልቲኦም እዚኦም ናይ በዓል ሳጥናኤልን ናይ ዝድብሎም ዘለኹም። ምናልባት ሓደ ውስኽ ኣቢለ ኤርትራውያን ክንሶም ከም በዓል ዓንደ ብርሃን ዝበሃል ካ ዝረኣኹሞ ሓደ ካብቶም ቀዳማይ ኣውራጃ ካ እዚ ብወያነ ድምወል ካ እዚ ቀዳማይ ኣውራጃዊ፣ ቀዳማይ ኣውራጃዊ ብሕማም ኣውራጃ ተለኺፉ ስጋብ ሕጂ ንህዝቢ ውሽጢ ውሽጢ ድጉስጉስ ዘሎ ማለት እዩ። ብሕማም ኣውራጃ። እዚ ኸዓ ሓደ ካብቶም ብወያነ ድምወል መዓከር ወያነ እንዳሓፀበ ዝነብር ዘሎ ዓንደ ብርሃን ዝበሃል ማለት እዩ። እዚኦም ኣብ ኤርትራ ክኣትዉ ስለ ዘይደልዩ ህዝቢ ኤርትራ ክተጓጃጅላ ክትዓኑ ኣለዋ ስጋዕ ዕድመ ስልጣኑ። እዚኦም ኩሉ ግዜ ክንፈልጦ ዘለና ሓለይቲ ህዝቢ መሲሎም በውራጃ ድጉስጉስ፣ በውራጃ ድጉስጉስ ንኤርትራ ይሓልየላን፣ ብሃይማኖት ድጉስጉስ ንኤርትራ ይሓልየላን ኣለዉ። ግን ብሃይማኖት እውን ዋላ ፈተውቲ መሲልካ ብምስልምና ጥራሕ ናይ ምስልምና ጥራሕ ናይ ክርስትና ጌርካ ምዝራብ ኣየድልዩን እዩ። ክስቶን ክስቶን ምበልኩ ካብ ዓይኒ ህዝባዊ ግንባር ዘምልጥ የለን እምበር ጓልኩም ወድኹም ንፋለጥ ኢና ኣብዚ ኩሉ ኣብ ሶሻል ሚድያ። ክስቶን ክስቶን ግን ክብል ኣይደልን እዩ። ኤርትራ ክብሪ ኣለዋ። ናይዞም በዛ ድሕረይ ዘለዉ እዮም። ነዚኦም ክብትን ብሃይማኖት ብዓሌት በውራጃ ዝሓስብ ግን ዕምሩ ዝሓፀረ ጥራይ ወይ ዕድሚኡ ንምቅልጣፍ ዝጎይ ዘሎ እዩ። ካብ ሓለንጊ ህዝባዊ ግንባር ዘምልጥ ግን ዋላ ሓደ ሰብ የለን። ኤርትራ ዕድለኛ እያ። ብኩሉ ኩሉ ኣለዋ። ዕድለኛ ኤርትራ ብኩሉ ኩሉ ኣለዋ። ሓፍ በል ኮፍ በል። ስለዚ እዚኦም ከምዚ ዓይነት ሰባት ሕጂ ብወያነ ድምወሉ ንህዝቢ ኤርትራ ድበታትኑ ስለ ዝኾኑ ህዝቢ ኤርትራ ክትነቅሕ ኣለካ። ኣብዚ ንቃሕ። ኣብ ምንታይ ደረጃ ኣለኻ? ምልፍላፍ ምሕማይ ኣነ ፈልጥ እየ። ኣነ ዝፃረፍ ነይረ ተትኾን ምስ ሓደ 1000 2000 ኣብዚ ሰብ ምስ ተኣከበ፣ 3000 4000 ምስ ተኣከበ ናይ ከምኡ ሰባት ክንከውን የብልና። እታ ትጠቕመና ንእሽተይን ፅፍፍትን እንኳን ዋላ መፅሓፍቲ ምንባብ እንተፈተና ንእሽተይን ፅፍፍትን ክትከውን ኣለዋ። ምቅርቲ ኣብ ሃለየ ተለየ ክንኣቱ ይብልና። ሓንጎል ቀስ እንዳበለ ከምኡ እንዳገበረ እንዳሞተ ድኸይድ። ሓንቲ ኮምፒተር ገዚእኻ 2 ዓመት 3 ዓመት ድሕሪኡ እኮ እንዳደኸመት እንዳደኸመት እያ ትመውት እኮ እያ። ካሊእ ኢኻ ክትቅይራ። ሓንጎል ካልእ እኮ ከምኡ እዩ። ኣብ ናይ ሓሶትን ወረን ኣብ ናይ ከበለካን ለኽዓካን ኣብ ፅልእን ቅርሕንትን ኣብ ሆሆ እንድሕር ንኸይድ ኣለና። እሞ እቲ ስትራተጂ ምዕራባውያን እንታይ ድሱ እንድዩ? ቁም ነገር ከይንገብር፣ ቁም ነገር ከይንሰምዕ፣ ቁም ነገር ከይንዛረብ፣ ከይንምሃር፣ ከይንምህር። እዚ ቀዳማይ ናይ ስትራተጂ መንእሰያት ሁማን ትራፊክ ግን ወፂኻ እኮ ነቲ ኣፍራይ ዜጋ ምልማስ ማለት እኮ እዩ። ሰብና ምንታይ ኣሎ ግን? ኣብ ወረ። ሰብና ምንታይ ኣሎ? ኣብ ሕሜታ። ንምንታይ? ስለምንታይ? ሰብ ክትስእ ኣለዎ፣ ክበራበር ኣለዎ። ንምንታይ ኣብ ሕሜታ ንኣቱ? ንምንታይ ኣብ ፅላለ ንኣቱ? ጠቕሚ ኣለዎ እኮ ሶሻል ሚድያ፣ ጉድኣት ከ ኣለዎ። ሓማይ ይገብረካ፣ ለፍላፍ ይገብረካ፣ ስቕ ኢሉ ኣብ ደይከውን ማለት እዩ። ኣብ ከምኡ ግን ክንኣቱ የብልና። እዛ ርእሲ እዚኣ እንድሕር ዘይትጠቕሞ ሰብ ካልኦ ክገብር ኣለዎ፣ ዋላ መፅሓፍ ተግንፅል ኣለዎ። እንድሕር ዘይትምህር ኮይና ኢላቶ ወን ክስቶን ክስቶን ይቃየቁ ኣለዉ፣ ክስቶን ክስቶን ይበኣሱ ኣለዉ። እንታይ ደኣ ብል ነበረ? ክስቶ ከዓ ተባኢሶም፣ ትማሊ ከዓ ከምዚ። ንምንታይ ኣብ ከምኡ ንኣቱ? ምናልባት ኣብ ገለገለ ሚድያታት ኣሎ፣ ናይ ላይክ ናይ ገለ መለ ስለ ዝኾነ ትም ኢሎም ዝሪኢኹም ኣለዉ። ትም ኢሎም ዝሪኡኹም ኣለዉ። ዋላ ጻረፉ ዋላ ገለ ኣይግድሾም። ላይክ ጅታ ኤርትራ ብመልሓሱ ዝዛረበላ ጥራይ ኣይኮነትን፣ ብልቡ ንክተፍቅራ እያ ትደሊ። ናይ ብሓቂ ኤርትራዊ ብድስየፈላ እያ ትደሊ። ብመልሓሱ ድቕሽሻ ኣየድልያን እዩ ንኤርትራ። ብመልሓሱ ድቕሽሻ፣ ብመልሓሱ ደፍቅራ ኣየድልያን እዩ። ምናልባት እዞም ብመልሓሶም ደፍቅርዋ ዝመስሉ ዘለዉ እዞም ናይ 80ታት ሪኢኹሞም ዶ? ኣብዚ ደኣረጉ፣ ኣብዚ ደዓበዩ ናይ 80ታት ብመልሓስ ደፍቀርዋ ምስሎም። ሃገር ክትቃጸል ከላ፣ ክትናኸስ ከላ ግን ራሕሪሖማ እዮም ከይዶም። ብግብሪ ደፍቅርዋ ኣለዉ። ነቶም ብግብሪ ደፍቅርዎም ከዓ እቶም ሰብ መልሓስ ደፍቅርዋ ምስሎም። ከምኡ ከዓ ኣብ ሶሻል ሚድያ ናትና ኣሎ። እዚ ፔቻት እንተሪእናዮ፣ ሕጂ ኩሉ ግዜ ብሽም ተቃዋሚ ኢልካ ሰብ ኣይትጸልኦን ኢኻ። ብሽም ተቃዋሚ ኢልካ ኣይትጸልኦን ኢኻ ሰብ። እቲ ድቃወሞ ዘሎ ነጥብታት እንድሕር ኣሎ፣ ንምንታይ ትጸልኦ? ካብ ናተይ ሓሳብ እዩ ድፍለ እምበር፣ ኣነ ገነት ደልየ፣ ኣነ ሽኮር ደልየ፣ ኣነ መዓር ደልየ እንተ ኢልንስ ንምንታይ? እሞ ቀስ ኢልካ ተጸበ፣ እንተ መጺእካ ኣነ ከዓ ምሳኻ በልዕ ኢኻ ትብሎ። ከምኡ ኢኻ ትብሎ ብቲ ሓቂ። ስለዚ ኩሉ ሻዕ ክንምህርን ክንመሃርን ከለና ንዓና ክሃንጽ ዝኽእል፣ ንስድራና ክጠቅም ዝኽእል፣ ንመጻኢ ክኾነና ዝኽእል፣ ኢሂን ምሂን ተባሂልና ዋላ ኣብ ሶሻል ሚድያ ከዓ ከም ሓደ መሃርን ከም ሓደ ኣዝዩ ጠቓምን ክንገብር ኣለና። ዋላ ንጸላእትና ክንፈልጥ ተኾይና እኮ ነንሕድሕድና ክንከባበር ኣለና ቅድም። ነንሕድሕድካ ዲኻ ሓደ ጌርካ ሓደ ጌርካ ቀይርካ ነንሕድካ ትጻረፍ? ኖ። እዚ ሓደ ካብቲ ምልክታት ስዕረት እዩ። ሰብ ነንሕድሕዱ እንድሕር ዝጻረፍ ኮይኑ፣ ሰብ ነንሕድሕዱ እንድሕር ዝዋናጀል ኮይኑ፣ ምልክት ስዕረት እዩ። ክንሰዓር፣ እዚ ሕጂ ምናልባት ንጹር ክኾነልኩም፣ ሶሻል ሚድያ ንመንግስቲ ዘውርድን ዘጉድልን ከይመስለኩም፣ ከይትዕሽው። ንሓድነት ህዝቢ፣ ንሓድነት ህዝቢ ንምጥማር፣ ንሓድነት ህዝቢ ንምምዕባል፣ ንሓድነት ህዝቢ ዕጥቅታት ምግባር፣ ንቕሓት ንምውዳብ ተዘይኮይኑ፣ መንግስቲ ኤርትራ ኣብ ሶሻል ሚድያ ነቕነቕ ዝብል መንግስቲ ከይመስለኩም። ነቕነቕ ዝብል ኣይኮነን። ህዝብና ከይጠፍእ፣ ንኡስ ወለዶ ክመሃር፣ ንኡስ ወለዶ ክዓጥቕ፣ ንኡስ ወለዶ ክውደብ፣ ሰብኣይ ይኹን ሰበይቲ ተወዲብና ንሓድነትና፣ ፍቕርና ከይልሕልሕ፣ ኣብ መንጎይን ኣብ መንጎኹም ዘሎ ዝምድናታት ከይብተኽ ተዘይኮይኑ፣ ንመሪሕነት ህዝባዊ ግንባር ዝጸርፎ እምበር ዝስዕሮ ፍጡር የለን። ምሽ ዶ እዛ ለማኒት ትማሊ ካብ ደደቢት ኣብ ኣራት ኪሎ ኣምጺእና ካብኡ ንመለስናያ? ብታሪኽ እንድሕር ኮይኑ ኳን ብታሪኽ ፍጹም እንኳን ታሪኽ ዝበሃል ዘይብሉን ትግራዋይ። ብኸምኡ ይኮናን። ግን እንታይ ይገብሩ ኣለዉ? እዚ ናቶም ቅርሕንቲ ኣኽሱም ቡዳታት እዮም፣ ሽረ ሰረቕቲ እዮም፣ እዚኦም ተበለጽቲ እዮም። ከምዚ እንዳልካ ሕጂ ኩሉ ሻዕ ኣብቲ ናቶም ዘሎ ሕጂ ንሕና ናብቲ ናቶም ደረጃ ከይንወርድ። ኣብ ካልእ ቅድሚ ምስጋረይ እዚኣ ዝብለኩም ዘለኹ፣ ህዝቢ ትግራይ ተጠሚሮም፣ ህዝቢ ትግራይ ተላዒሉ፣ ህዝቢ ትግራይ ሓሪኑ፣ ህዝቢ ትግራይ ኣብ ሓደ ኮይኑ ኣይምሰልኩም። ትግራዋይ ነዛ ገዛ እዚኣ ነታ ገዛ እቲኣን ሓምሲሑ ኣየድርርን እዩ። ሓሶት። ትግራዋይ ካብ ዝሰማማዕ መሬትን ምድርን ክገማጠል ይቐልል። ኮለል ከይትብሉ። ትግራዋይ ተሰማሚዑ ጠሚሩ ሓሪኑ ካብ ዝብልኹም ወይ ኣብ ሓደ ካብ ዝብልኹም ምድርን ሰማይን ክግምጠል ይቐልል። እቲ ዝቐለለ እየ ዝብለኩም ዘለኹ። ትግራዋይ 90 ካብ 100 ብጥሜትን ድኽነትን ብዕርቃንን ዘኽቲሙ ክሳብ ሕጂ ዝበልዖን ዝሰትዮን ዘይብሉ ፋኛትራ ናይቶም ሃብታማት ማይ ቀዲሑ ዝሰቲ ፋኛትራ ማይ መሲልዎ ካብኡ ዝሰቲ ህዝቢ ትግራይ። ህዝቢ ትግራይ ግን ሓላይ ኣይተወለደሉን። ህዝቢ ትግራይ ግን ንዕኡ ድንግፅ ኣይተወለደሉን። ህዝቢ ትግራይ ከም ሰብ ስጋዕ ሕጂ ፍጡር ዝሪኦ ሰብ የለን። ዋላ እዛ ወያነ ትብልዋ ከም ፍጡር ዝሪኦ የለን ህዝቢ ትግራይ። ህዝቢ ትግራይ ሓሊፍሉ እኒኦ። እዚኦም ትማሊ ትማሊ ኣብ ሸቐጥን ኣብ ስርቅን ዝነበሩ ንዖም ሪኢኹም ሕጂ ሓሪኑ እዩ ክንድዚ ተኣኪቦም ክንድዚ ገለ። ክንደይ ሚልዮን እዮም ህዝቢ ትግራይ? 10 ሚልዮን ይኾኑ ህዝቢ ትግራይ። 11 ሚልዮን፣ ክንደይ ሚልዮን ኣሎ ህዝቢ ትግራይ ሓሊፍሉ? እንኳን 1 ሚልዮን ኣይትረኽቡን ኢኹም ኣብዛ ሽረን መቐለን ኣኽሱምን። ካልእ ኣበይ ኣሎ? ኣብ ለመናን ድኽነትን ጥሜትን ዕርቃንን። እዚኣ እታ ናይ ትግራይ። ስለዚ ነዚ ትግራይ ምናልባት በዚ ሓደ ሓደ ዲጂታል ዝቐርብ ጌርኩም ህዝቢ ትግራይ ተዓጢቑ ከምዚ ኢሎም ተን በዓል ኣናፊለስ ሞስኪቶ ትጥቀምሉ ማለት እዩ። ተበጊሱ እዩ ነምሓራይ ክስዕሮ እዩ፣ ንኤርትራ ክስዕሮ እዩ። ነምሓራይ ሰዓሮ፣ ንትግራዋይ፣ ንኦሮሞ ሰዓሮ። ኣብኡ ኣያቱን ያነ ንኤርትራዊ ክስዕሮ እዩ፣ ንኤርትራዊ ክገጥሞ እዩ ትግራዋይ ዝብል ሕልሚ ግን ብምንም ተኣምር እንካን የለን። ትግራዋይን ኤርትራውን ከዓ ከብድን ሕቖን ኣይራኸብን እዩ። እቲ ጅግና፣ እቲ ፋርስ፣ እቲ ፈቃር፣ እቲ ለዋህ፣ እቲ ጨካን፣ ኮንኮሎ፣ እቲ ከዓ ካሊእ ሓሳዊ፣ ቀታሊ፣ ሰራቒ፣ ዘማቲ እዚ እዩ። ስለዚ ሕጂ ኣብዚ ንዓና ብመንፅር ልእላውነትና ኣብ መንጎ ተሰሪቑ፣ ኣብ መንጎ ተሸይጡ፣ ኣብ መንጎ ከምዚ ከምኡ ዝበሃል የለን። ልእላውነት ኤርትራ ጥብ ዝበለታ ደም ዓፅሚ ዝኾነ ይኹን ፍጡር ኣይረግፃን እዩ ንውሉድ ወለዶ። ዝኾነ ይኹን ፍጡር ክብርን ምስጋናን ንመሪሕነት ህዝባዊ ግንባር ይኹን። መርገፂኡ ዘይቅየር፣ ሰንከልከል ዘይብል፣ ብሓያላን ዘይሰዓር፣ ብሓያላን ዘይሰግድ፣ ቀደምን ሕጅን። ምስ ኣብይ ፈርም፣ ምስ ሓደ ፈርም፣ ንኣብይ ኢልዎ፣ ኢላቶ፣ ይሸጥ ኣሎ፣ ይኸም ዝብላ፣ መሬት ኤርትራ ኣይሽየጥ ኣይልወጥ፣ ስፍራ ጀጋኑ እዩ። ዓፅሚ ኣይሽየጥን እዩ። ደም ኣይሽየጥን እዩ። ኣዕፅምትን ደምን ዝወደቆ መሬት ኤርትራ ኣይሽየጥ ኣይልወጥ እዩ። ኣይቁርመም ኣይሽርመም። ከምዚ ኢሉ ከደናግርኹም ሓደ ክልተ ዝዛረቡ ሓቂ ከይመስለኩም። መሪሕነት ህዝባዊ ግንባር ናይ ኤርትራ ክብራ ክሕሉ፣ ቅርፃ ከምፅእ፣ ዝተወልደ ውድብ እዩ። ልዕሊ መሪሕነት ህዝባዊ ግንባር ንህዝቢ ኤርትራ ንሃገር ኤርትራ ሓሊ ዝብል ሰብ ሓሳዊ በሉ። እንኳን እቶም ሃዋርያ ዝበሃሉ ከምኡ ገይሮም ሞባእ ኣይከፈሉላን። 10 ግዜ ሰለስተ ግዜ እንዳኸሓድዎ እዮም ነቶም ፈጠርትና ወይ ከዓ ነቲ ፈጣሪና ንርኢ ዝነበርና። ከምኡ ይኮነን መሪሕነት ህዝባዊ ግንባር። ጠምዩን ጸሚኡን ዓሪቑን ህዝበይ ሃገረይ ዝብል እዩ፣ ዶባቱ ዘይድፍር እዩ። ሕጂ ከምዚ ይብል ኣሎ፣ ሰግር ኣሎ፣ ናይ ባሕሪ ተስፋ ኣለና። እዚ ገለ ባዕልኹም ፓፕሌት ተጋሩ ትገብርዎ እዩ። ናይ ተጋሩ ፓፕሌት እዩ። ኣምሓራይ፣ ኦሮሞ ካብ ገዛና ሓኸኽ ኣቢልና ሓወልቶም፣ ዓጽሞም፣ ደሞም ኣብ ጋህሲ ዘርበና ኢና። ሓወልቲ ናይ ሃይለ ስላሴ ኣብ ትግራይ ሰራሕ፣ ኣብ ኣኽሱም ሰራሕ ኣይግድሰናን። ኣብ ኢትዮጵያ ተሰሪሑ ዓዱ ይኺድ፣ ኣብ ነዲዳ ክሰርሕ። ኣብ ከምዚ ነቲ ብሬንዎሽ ዝገብርዎ ሕጂ እዚ እቲ ዲጂታል ወያነ እዩ። ሓደ ቀዳማይ ነገር እዚ ክንጥቀመሉ ዘለና ኣብዚ እቶም ብወያነ ዝምወሉ ዲጂታላት እዮም እዚኦም። ካልኣይ እቲ ቀንዲ ንዓና ተመሲሎም ዝኣትዉ ዘለዉ ማለት እዩ። ተጋሩ እዮም እዚኦም ብቐንዶም። እቲኦም ኤርትራውያን ተመሲሎም እዮም። እቲኦም ግን ተጋሩ ኮይኖም ኣብ ውሽጥና ካልእ ሕብሪ ተለኽዮም ማለት እዩ። ካልእ ሕብሪ ተለኽዮም ባንዴራ ኤርትራ ልከዩ ማለት እዩ። ሽም ናይ ጀጋኑ ስፍራ ይገብሩ ማለት እዩ። እዚ ኩሉ እዚኦም ከዓ እዚኦም እንታይ ይገብሩ? ኣብ ውሽጥና ኣትዮም ኣሕዋትና ተመሲሎም ከዓ ንዓና ልክዕ ኣንጻር ህግደፍ ዝዓጥቁ ኣፍቀርቲ ህዝቢ ኤርትራ ዝመስሉ ከዓ እዚኦም ኣለዉ። እዚኦም ዲጂታል እዮም። እዚኦም እውን ብብዝሒ ዝበለ ሓያል ዝኾነ ባጀት ተሰሊዕዎም። ሕጂ ተወሲድልና ሰሙን ክልተ ሰሙን ይኸውን ወይ ከዓ ድሓን ተነዊሑ ወርሒ ከምቶም ዝቐደሙ ብትንትንትን ኣቢልና ግን ኣብ ጋህሲ ናይ ማሕበር ለማኖ ትግራይ ምድርባይ እዩ። ሳኬቶ እንድሕር ጓሓፍ መሓፍ ኣለካ እቲኻ እንዳ ጓሓፍ ኢኻ ትእትዎ። እዚኦም ከዓ ኩሉ ሻዕ ምስ ጓሓፎም እሪሪ ኣቢልና እንተወሲድልና ብለኩም ክልተ ሰሙን ሰለስተ ሰሙን ወይ ድሓን ስጋዕ ወርሒ ሃብዎ። እዚ ናይ ዲጂታል ወያነ ከዓ ካብ ስሩ ተሓኺኹ ከምቶም ዝጠፍኡ ክጠፍእ እዩ ማለት እዩ። እታ ጋዝያን ርኢኹማ ዶ ብግዚኡ ከመይ ትብል ነይራ? ጋዝያን፣ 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 ጋዝያን ክንደይ ባጀት ተሰሊዕዋ? እቲ ሓደ ሰሪቑ ከይዱ፣ እቲ ሓንቲ ጓል ዓሚፁ፣ እቲ ሓደ ገለ፣ እቲ ሓደ ገለ ርኢኹማ ዶ? እወ፣ የላን። እዚኣ ተበጊሳ ዘላ ዲጂታል ከዓ ተነዊሓ ክልተ ሰሙን ሰለስተ ሰሙን ወይ ወርሒ ትኸውን ትወስደልና። እዚ ከዓ ክትፈልጥዎ ዘለኩም ግን እቶም ቀንዲ ቀንዲ መሳርሕቲ ናቶም ትኾኑ ዘለኹም ገጽኩም ሓቢእኹም ነዚ ህዝቢ ከርተት ተብልዎ ዘለኹም ኢኹም። ሃገራውያን ኢኹም፣ ሃገራውያን ክትኮኑ ትኽእሉ ኢኹም። ሃገራውነት ግን ብፈኸራ ኣይኮነን፣ ገጽካ ሓቢእኻ ምጭዳር ኣይኮነን። ሃገራውነት ማለት እንታይ እዩ? ተወፋይነት እዩ። ሃገራውነት ክትብል ከለኻ መስዋእትነት እዩ፣ ትኸፍለሉ ኣለካ። ከይጸልኣኒ ለቲና፣ ከምዚ ከይትገብረኒ መብራት። ኖ፣ ኖ፣ ንሕና ደኣ ከምዚ እንዲ ኮይኑ። ዋ፣ ሚሉ ከምዚ ክትብለኒ እንድያ። እንኳን ኣዴኻን ኣቦኻን ኹና ሚሉን መብራትን። መርገጺ ናትካ እንድሕር ሓንሳእ ንጹር ኮይኑ፣ ንምንታይ ደይ ትስየፍ? ኩሉ ኣብዚ ዓለም ዝነብር ሰብ ዘሎ ከይመስለኩም። ክትነብር ሒዝካያ ትኸይድ፣ ክትከይድ ከለኻ ግን ኣለካ። ወይ ፍርሒ፣ ወይ ጅግንነት፣ ወይ ክብሪ፣ ወይ ሓሶት፣ ወይ ጸለመ፣ ወይ ጥልመት ሒዝካያ ትኸይድ። ኣየናይ ይሕሸካ? ከቢርካ፣ ተሓፊርካ፣ ሓቂ ሒዝካ እንተኸድካ ሓላል እዩ። ስለዚ ዝነብር ሰብ የለን ኣብዚ ዓለም። ከይሰጉኑ ከይጸልኡኒ ኢልካ ፈሪሕኻ፣ ሓንሳእ ኤሪክ ቢክ ዶ፣ ሓንሳእ ገለ ዶ፣ ሓንሳእ ገለ ዶ፣ እዚ ንዓና እንታይ ይጠቅም? ኣይጠቅም እዩ። ኩሉ ግዜ ኣነ ብል እየ። ምናልባት እተን ደቂ ኣንስትዮ እውን ኣሕዋትና ስእልኽን ስለ ዝወስዱኽን ንመቐለ ገለ መለ ክትፈርሓ ትኽእላ ኢኽን። ሓንቲ ዘይተኽፍእ ጽብቕቲ ስእሊ ዋላ ውሰድዋ፣ ዋላ ተጋርብሎ፣ ዋላ ተዓጢኖም ስተይዋ ውሰድዋ። ሓንቲ ጽብቕቲ ስእሊ ግብር ኣቢልክን፣ ንዓኽን ትገልጽ ስም ግብር ኣቢልክን፣ ስም ጓልክን ድዩ ስም ወድኽን ብዘየገድስ፣ ግን እታ ምስሊ ንኤርትራዊ ግን ኣለኹልካ ሃገረይ እንተልካ ጽቡቕ እዩ። ኣለኹልካ ሃገረይ። ንምንታይ እዚ ሕጂ ምቁጽጻር ክጥዕሞ ነቲ ቀልጢፉ ከለሊ ዘይክእል ሰብ ናትናን ዘይናትናን ንኽንፈልጥ ማለት እዩ። እዚ ብደጀን ብሳሕል ብገለ ብገለ ትብሉ ከምቶም ብመልሓስ ምግዳል ወይ ብዝሕሸካ ኮንካ ምጭዳር ከምኡ ኣይኮነን። ኤሪትራ ክትበሃል ከላ ብሉጻን ሕሩያን ከም ተኸፍሉላ ፈሊጥና ንምክልኻላን ንዓኣ ንምዕቃብን ዋጋ ክንከፍለላ ከም ዘለና ክንፈልጥ ኣለና። ከይጽላእ፣ መን ከይጸልኣካ? ኣምሓራይ፣ ትግራዋይ፣ ኤርትራዊ፣ ሓትነኻ፣ ኣሞኻ፣ ዓረጋሃጹ። መትከል እዩ እዚ። ንመትከልካ ዋጋ እንተዘይከፊልካሉ ክብሪ ከማን የብልካ። ዋጋ ክትከፍለሉ ኣለካ። ጽልኢ፣ ቅርሕንቲ፣ ይጽልኡኻ። ሰብ ጥራይ ኣይትበድል ንስኻ። ንሰብ ኣይትበድል፣ እንታይ ገደሰካ? ንሰብ ኣይትጽላእ፣ ጽልኡኻ ግን ንሶም። ብምንታይ? ብመትከል። መሰረታዊ ዕላማኻ ኩሉ ግዜ ኣብቲ ናትካ ዓወታት ክትበጽሕ እንተርካ፣ መሰረታዊ ዓወታት ናትካ ኣብ ዕላማኻ ምጽናሕ። ዓወት ክተመዝግብ ዕላማ ክህልወካ ኣለዎ። እታ ነታ ዕላማ ግን በዚኣ ትሃረመላ። በዚኣ፣ በቲኣ፣ በቲኣ፣ ብመልሓስካ፣ በቲኣ፣ በቲኣ፣ ገለ ብኸምኡ ኣይኮነን። ስለዚ እዚኦም ከምዚ ዘለዉ ከዓ ምናልባት እንድሕር በላሕቲ ኮይንና፣ እንድሕር ንፉዓት ኮይንና፣ ተደሊና ሽረ ንብል፣ ተደሊና መቐለ ንብል፣ ተደሊና ደደቢት ንበል፣ ተደሊና ኣኽሱም ንበል፣ በላሕቲ እንተኮይንና ከምቲ ዋላ እንቺ ምንቺ ኢሎም ዝፅሕፍዎ ትኽእሉ ተኾንኩም ኣብቲ ማእኸሎም እተው ሓንብሱ። ኣብኡ ሓደ ሓደ ግዜ ትከታተል ግን ኣይትርከቡን ኢኹም፣ የለኹምን። ስለዚ እሳቶም ኣባና ኣለዉ፣ ንሕና ግን የለናን። ቁሊሕ ኣይበልናዮም ስጋዕ ሕጂ። ሕጂ ኸዓ ኣመቶም ተገበርና ቀሊል ኣይኮነን። ዋላ ሕጂ ተሪፉ ዘሎ ነቲ ዲጂታል፣ ዲጂታል ዲና ንሕና፣ ንሕና እኮ ንበልፅ ካብኦም። ብብልሕና ንሕና ንበልፅ፣ ብትብዓትና ንሕና ንበልፅ፣ ብተወፋይነትና ንሕና ንበልፅ፣ ብትግሃትና ንሕና ንፈልፅ፣ ብትብዓትና ኩሉ። እሳቶም ከማን ሰብ ኮይኑ ትግራዋይ ካብ ዲጂታል ኮይነስ ኣብዚ ሰብ ከዳናግር። ስለዚ እቲ ዲጂታል ዝበሃል እንኳን ምናልባት ትግራይ ዲጂታል ኣለዋ፣ ናይ ቻይና፣ ናይ ጃፓን፣ ናይ ገለ ናይ ገለ ዝተምሃሩ ከለዉ ይኾኑ እዮም። ቴሌቪዥን ምውላዕ ምጥፋእ ድኽእል ትግራዋይ ኣነ ዲጂታላዊ የብለካ። ኣነ ዲጂታላዊ የብል። ኣነ ተመሪቀ እየ ብኮምፒውተር። እዚ ባዕልኻ ቀዳድ ቆቢዕ ጌርካ ክሳብ ኣብ ርእስኻ ምስፋይ ማለት እዩ። ከምዚ ኣነ ዶክተር እየ፣ ኣነ ጀነራል እየ፣ ኣነ ኮነር እየ ልሙድ እዩ። ባዕልኻ ቀዳድ ቆቢዕ ሰፊኻ ኣብዚ ትምረቆ ማለት እዩ። ስለዚ ከምዚኦም ስለ ዝኾኑ ከዓ ንሕና ብኩሉ ኣለና ነቲ ሃገር፣ ግን ሓድነትና ኩሉ ግዜ ንቕነቕ ከይብል ቀዳማይ ተመን ኣብ ገዛኻ ከሎ ኣይድቀስን እዩ። ነቲ ተመን ክትቆትሎ ኣለካ። ተመን ኣብ ገዛና ከዓ ስለ ዘሎ ብድሕሪ ገዛና እቲ ተመን ከይነኽሰና ኩሉ ግዜ እንታይ እዩ ተኻኢሉ ትቆትሎ በዚ ጥዕመካ ጌርካ፣ ተዘይተኻኢሉ ከዓ ከይነኽሰካ ከዓ ድልው ኮንካ ክትፀንሖ ኣለካ። ስለዚ እዚኦም ኣትማን ኣብ ልዕሌና ዝገብርዎ ዘለዉ እቲ ዲጂታላዊ ዝበሃል ከምዚ እዩ። ህዝብና ከዓ ክነቕሓሉ ይግባእ። ንቑዕ ህዝቢ ኤርትራ ግን ኣብዚ ሶሻል ሚድያ ካብ ሕሉፍና ዝተምሃርና ኣይንመስልን። ትግራዋይ ሓውና እዩ፣ ወሊድና ተዋሊድና ኢና ዶ ከምዚኦም ተጋሩ ቀርብና እዮም ዶ ገለ ትግራዋይ ዝቐርበካ እወኒ። ካብ ከምኡ ትብል ንስኻ ኺድ ምሶ፣ ካብ ከምኡ ትብል ንስኻ ኺድ ምሶ። ታሪክ ትግራይ ዘይፈልጥ ኤርትራዊ ይብለን። በደል ኣብ ልዕሊ ኤርትራ ዝፈጸመ ትግራዋይ እምበር ኣምሓራይ ኣይኮነን። ከምዚ ዓንቶ ይድበሎ ንብረትና መን ዘሚትዎ? ህዝብና መን ሰጊግዎ? ትሪኡ ኣለኹም ኣብ በዓል ዓዲ ኣምሓራ ንብረቶም ይወሃብ ኣሎ። ኣብ ትግራይ ዝተዋሃበ ንብረት ሪኢኹም? መንግስቲ ሸጢዎ እዩ፣ ከምዚና ገዚእናዮ፣ ከምዚአን ገዚአን ተንከብትኻ ወሲድናየን፣ ሰንካ ኣብ ባንኪ መንግስቲ ኣትየን፣ መንግስቲ ናይ መን? ናይ ኢትዮጵያ። ከምኡ እዮም ጀሚሮም ዘለዉ ተጋሩ። ነቶም ንብረትና ሃቡና ድበሉ። መንግስቲ ኢትዮጵያስ ኣብ ባንኪ እትይዎ። ራእይ ብኢትዮጵያ መንግስቲ እዮም ዝቆሽሽ ዘሎ። መንግስቲ ኢትዮጵያ ኮነ መንግስቲ ትግራይ፣ ህዝቢ ትግራይ እዩ። ስለዚ ከምዚ ኩሉ ሻዕ ክንፈልጦ ዘለና እቲ ኣረሜን ኣብ ልዕሌና ኩሉ ግዜ እቲ ዲጂታላዊ ዝበሃል መፂኡ ዘሎ ሕጂ ሓደ ወራር ማለት እዩ። ነዚ ወራር እዚ ከዓ ንሕና ለይትን ቀትርን ክንምክቶ እግባኣና ብንቕሓት፣ ብውዳቤ፣ ብዕጥቂ፣ ብኩሉ። ሕድ ሕድ እንድሕር ተኻቢርና፣ ሕድ ሕድ ከዓ እንድሕር ተሓላሊና፣ ኩሉ ከዓ ዕጥቂ ኣለና ንሕና። ትምክሕቲ ከይመስለኩም፣ ዕጥቂ ኣለና። ካብ ኣፍንጫና ስጋዕ ኣፍንጫና፣ ካብዛ ኣፍንጫና ስጋዕ እግርና ንሕና ብዲጂታል ዕጥቂ ኣለና። ኣነ ሰብኣይ እየ ብዲጂታል ነዚ ናይ ኤርትራዊ ዲጂታል ክዕኒ እየ ዝብል ትግራዋይ እንተሎ ብሚልዮናት ዶላራት ተሰልዕ ስለኽ ዝብል ግን የለን። ስለዚ ኤርትራ ዕድል፣ ዕድል ኩሉ ሕተታ ንኤርትራ ኣለኹል ክብላ። ኩሉ ኣብ ዓለም እቲ ዝበለፀ ክኢላ ኣለኹል ክትልካ ኤርትራዊ ኣሎ ብላ። ብኩሉ ሕተታ ንኤርትራ። ስለዚ እዛ ሃገር እዚኣ እንታይ እያ? ኩሉ እያ። ኩሉ ዘለዋ ኸያ። ብመን ክትሰዓር? በዚኦም ዝልምኑ፣ በዞም ናይ ሓሶት ቆቢዕ ዝገብሩ፣ በዞም ናይ ሓሶት ሰርቲፊኬት። እንኳን ነዛ ሃገር ዝብለኩም፣ ከምዚ ንሕና ሕጂ ንቃለሰላ እዚኣ እናተዛረብና እንድሕር እዛ ኮምፒውተር ተቃፂላ፣ ትግራዋይ ካብ መንግስቲ ክፅበ ኣለዎ። ነዛ ትዛረበላ ዘሎ ኸ? ነዛ ትዛረበላ ዘሎ እንታይ ክገብር ኣሎ? እንታይ ክገብር ኣሎ? ክንድዚ ክኽፈል ኣሎ። ኣይገደፍኩሎም ምስ ሻዕብያ ኣይገደፍኩሎም ንብላ። ሎማዓንቲ ክንድዚ የቃፂለ ናይ ሓሶት እዩ። ግባእካ እዩ ዲጂታላዊ ተቐምጥዎ ዝፀናሕኩም ስሩ መወዳድርቲ ይብልኩም ተባሂሎም ከዓ ናይ ክብሪ ዘለፈ ወይ ናይ ክብሪ ዘለፍለፍ ድብሎ ዘረባ ከዓ ይወሃቡ ማለት እዩ። እዚ ሕጂ ንሕና ግን ከምኡ እዩ። ንሕና ካብኦም ዝፈልየና እንታይ እዩ? ኣነ ንኤርትራ ሃገረይ ብኩሉ ዓቕመይ፣ ብኩሉ ገንዘበይ፣ ብኩሉ ሩሐይ፣ ህይወተይ ኩሉ ንዓ። መንግስቲ መዊልኒ ወይ መንግስቲ ከም ዝግበር ኢልኒ ተኣዚዘ ብመንግስቲ ድኸይድ ኣይኮንኩን ኣነ። መን እየ ኣነ? ኣነ ኤርትራዊ እየ። ኩልኹም ከዓ ከምኡ ኢኹም። ኩላህና ኤርትራውያን ካብ መንግስቲ ከምዚ ኢሉ ዘንባሃቑ የብልናን። ንመንግስትናን ህዝብናን ግን ለይትን ቀትርን ብህይወት በዚኣ ንህረመሉ። ስለምንታይ? ንዓና ክጥዕመና። ንኽንህሉ እዚ ዓለም ኣለኹልኪ ኤርትራ። እቲ ኩሉ 30 40 ዓመት ዝተጋደለ ህይወቱ ዝኸፈለላ ኤርትራ ክንድዚኣ ትካቦ ገንዘብ ተዋሂቡ ይፈልጥ። ነተ ህይወቱስ ይቀዳደም ንመስዋእቲ። ይቀዳደም ንሓዋሩ ክጠፍእ። ከምዚ ዝኸፈለላ ንሕና ኸ ኣነ ንኤርትራ ሕማቕ ነገር ከይኣትዋ ክቀዳደም ኣለኒ፣ ክከላኸለላ ኣለኒ። ሕጂ ኩሉ ዋላ ስነ ጥበብ ናትና እግሪ መገደይ ከስምረሉ ዘለኒ፣ ዋላ ስነ ጥበብ ናትና እንታይ እዩ ኩሉ ክንከላኸለሉ ኣለና። እቶም ስነ ጥበብ ትሸጡ፣ እቶም ኣብ ዩቱብ ትሸጡ፣ ኣብቲ ንስኻትኩም ትገብሩ ራይዎ ላይክ ዲስላይክ ዲስላይክ ዲስላይክ፣ ኣረሜን ትግራዋይ እዚ ነቲ ናትና ሓይሊ ከም ዘለዎ ፈሊጦም ዲስላይክ ክገብሩ ውዕሉ፣ ዲስላይክ ክገብሩ ውዕሉ። ንዕኦም መሳርሕቶም ከ ኣለዉ ትፈልጥዎም ዲኹም? ኤሪትራውያን እንዳተባሃሉ ደቂ ኤረይ እንዳበሉ ኣብ ናቶም ፌስቡክ ገይሮም ላይክ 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 ክኣርዩ ንስነ ጥበብና ኩሉ ግዜ ዝፃወትሉ ሰባት ከ ኣለዉ። ነዚ ፈልጥ ኤርትራዊ ክፈልጥ ተትደሊ ምፈለጠ፣ ክፈልጥ ዘይደሊ ሰብ ግን እንዳረኣየ ዝሰምዐ ሰብ እንዳቀበርካዮ ኡይ ኣይብልኒ፣ እንዳቀበርካዮ ኡይ ኣይብልኒ። ሓቀይ እንደ ስለዚ እናረኣኻ እንድሕር ሰሚዕካ ሕጂ ሓደ ኣብ ናቱ ዩቱብ ኣትዩ ሙቭ ይኹን ዋላ ኮሜዲ ዝኾነ ይኹን ኣብ ናቱ ካብ ዩቱብ ኣውፂኡ ክጥቀመላ እንድሕር ሪኢኹሞ ቀንዲ ቀንዲ ተሓባባሪ ናይዞም ማሕበር ለማኖ ትግራይ እዩ። ንምዕባለ ኤርትራ ዘይምነ፣ ንምዕባለ ኤርትራ ዘይሓስብ፣ ውልቃዊ ረብሕኡ ክዕቢ ግን ብመልሓሱ ኤርትራዊ መስል ወይ ትመስል ማለት እዩ። እዚ እንታይ እዩ ሕጂ? እቶም ኳሓልቲ መሲሎም መንቆርቲ ዝበሃሉ ዝኾነ ኣነ እዚኣ እንድሕር ኣላ ናይ ዝኾነ ይኹን ናይ ዩቱብ ኣነ እንድሕር ደልየ ሸር ይብላ። ወልደዝጊ ፍስሓፅዮን እንድሕር ኢልዋ ንወልደዝጊ ፍስሓፅዮን ካብኡ ውፅየ ንምንታይ ብሽመይ ትገብራ ኣነ? ሸር በላ። ካብ ዩቱብ ግን ክትከውን ኣለዋ፣ ናብ ዩቱብ ክትእትወካ ኣለዋ። እዚ ቆሪፅካ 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 ስምካ ክትዕቢ ንስነ ጥበባውያንና ምድኻም ዝግበር ካብዚ ናይ ወያነ ዝፍለ ኣይኮነን። ንምንታይ ይቁረፅ? ንምንታይ ኣብ ናትካ ረብሓ ትገብሮ? ንምንታይ ኣብ ፔጅ ናትካ ላይክ ዲስላይክ ክትኣሪ፣ ሳብስክራይብ ክትኣሪ? እቲ ዘመን ተመናጠል እዩ፣ ስሱዕ እዩ። ኤርትራ ግን ስሱዕ ኣየድልያን። እንታይ ደኣ ተቢዕ ዕድላ። ስሱዕ ኣይኮነን ደዳ ተቢዕ ዕድላ። ህይወታ ዝኸፈለላ ሃገር እናረኣኹስ ኣብዚ ከዓ ብገንዘብ ከዓ ካብ ዓዲ ክሒደ ወፂአስ ብገንዘብ ከዓ ነዚ ዩቱብ ኣነ ክሸይጥ ክውዕል። ደም ዘለዎ ኤርትራ ከምኡ ኣሎ። እወ ከምኡ ዘለዎ ኣለዉ። ሃለይቲ መስሉ ግን 3 ሰዓት 4 ሰዓት ገሊኦም ተጋሩ ገሊኦም ተንቤን ኣኪቦም 200 300 ዋ ናይ ክስቶዳ ክንዲ ሰብ ተኣኪቡ ምናልባት 146 ኣለኹም ኣብዚ ኦረዳ ልሜት 50 ትህሉ ትኾኑ ወይ 60 ትህሉ ትኾኑ ናይ ብሓቂ እቶም ሃገራውያን ንዓይ ደገድሰኒ እንታይ እቲ መልእኽቲ ከመሓላልፎ እዩ ደለኒ እምበር ክንዲ ዝሪኦምኒ ክንዲ ዝሰሚዖምኒ ክንዲ እዚ ሽምካ ክትዕቢ ሽም ክዕቢ ዝደሊ ሰብ ዝኾነ ይኹን ኣብ ኤርትራዊ የለን ኣይባህርናን። ንዕድመ ሙሉእ መስዋእቱ ዝኸፈለ ተጋዳላይ ህዝባዊ ግንባር ሽም ኣዕበየ። ሓወልቲ ብተጋዳላይ ህዝባዊ ግንባር ብውልቂ ተሰርሐን። ብውልቅኻ ሽም ክትዕቢ ጌጋ እዩ። ስለዚ ኩሉ ነፍሲ ወከፍና እጃምና ክነበርክተላ እንድሕር ኮይንና ኣብ ደገ ይወለድ ኣብ ውሽጢ ይወለድ ነዛ ሃገር እዚኣ ብዘይተጉላባ ብቕንዕና ብትብዓት ብጅግንነት ብተወፋይነት ደው ንመን ንህዝብን ሃገርን ንምንታይ ንልእላውነትና ክኸብር ንህላዌና ከዓ ክንብል። እዛ ንሪኣ ዘለና ዓለም እንታይ እያ? ኩሉ ግዜ በዓልቲ ርእሲ ተመሲላ ገረብ ብሓኽላ ኣብ ለሊ ዕዴና ንሓና ክተጣፍኣና ለይትን ቀትርን ትፅዕር። ንሕና ከዓ ኩሉ ጋና ከዓ ክንፈልጦም ኣለና። ዲጂታላዊ ዝበሃሉ ናይ ወያነ ወይ መጋበርያ ወያነ ንዓና ውሽጥና ከዓ ኣለዉ። ኤርትራውያን ይመስሉ ንኽተለልዮም ኣዝዮም ረቀቕቲ ግን ብፍሪኦም ከዓ ተለልዮም። ናይ ሰብ ይኾነ ይኹን ኣብ ናቱ ፖስት ፔጅ ዝገብር እንድሕር ሪኢኹሞ እሞ እንድሕር ኣብኣ ኣቲኻ ናብ ዩቱብ ኣይትወስደካን እያ። ንምንታይ እዚ ሕጂ ዕላማ እዩ? ሰብ ክሰምዓ ኣለዎ፣ ቪውስ ክርኢ ኣለዎ፣ ካብኣ ክኣሪ ኣለዎ። እቲ ድረሃፀ ኸ መውት። ስለዚ እቲ ሃገር ክትመውት ትደሊ ሰብ እዩ። እቲ ሃገር ክትዓኑ ትደሊ ሰብ እዩ። መን እዩ? ጸላኢ እዩ። ፈታዊ ኣይኮነን። ብኸምኡ ከዓ ለልይዎ። ብኸምኡ ለልይዎ። ደሎን ዘየለን ቅርሕንቲ ክትገብር ኤዲት ከ ኣሎ። ሓሶት። ሓሶት ኣየድልየናን ንሕና። ቅርሕንቲ። ሓሶት ኣየድልየናን። ሓቂ ኮይኑ ግን ከም ዘለዎ ንህዝቢ፣ ከም ዘለዎ ከዓ ንመንግስቲ ተመሓላልፍ። ሓሶት ኣብ ሓሶት ዝተመርኮሰ ደየለ ግን ከምዚ። ንኣብነት ሎማዓንቲ ሓደ ትግራዋይ ኣብ ኤርትራ ከምዚ ገይሩ ክቐትል ተታሒዙ፣ ደብረፅዮን ንእስያስ ክቐትሎ ሓሲቡ ኢዱ ከምዚ ገይሩ። ሓሶት እዩ እዚ። ሓሶት። ደየለ ንህዝቢ ኤርትራ ሓሶት ከምኡ እዩ ትገብሩ ኢና። ሓቅን ሓሶትን በበይኑ ክብሪ ኣለዎ ከዓ ዋላ እቲ ሓሶት። ደየለ ከዓ ንሕና ክንዛረብ ኣይባህርናን እዩ። ሓሲና ኣይንፈልጥን ክንሕሱ ከዓ ኣይንደልን። ነቲ ዘሎ ነቃልዓዮ፣ ነቲ ሓቂ ነቃልዓዮ፣ ነቲ ዘሎ ማለት እዩ። ነቲ ዘየለ ግን ክነቕርቦ ኣይንኽእል ኢና፣ ክነቕርቦ ከዓ ኣይንፈትን። እቶም ከምኡ ዝገብሩ ከዓ ኣብቲ ውሽጦም ድሕሪ ኣቲኻ ከዓ ካብኦም ዝገትኡ እዮም፣ መርገፂ ዘይብሎም። ስለዚ ኣብ ከምዚ ኣዚና ተባዓት፣ ኣዚና ንፉዓት፣ ኣዚና ሓያላት ክንከውን ይግባኣና። ስለዚ እቲ ዲጂታል ዝበሃል ናይ ትግራይ ኣብ ከምዚ ዝበልኩኹም ፈኒናዮ ደምሰና ማለት እዩ። ገሊኹም ኣለኹም ስም ትግራይ እንድሕር ተላዒሉ ራዕዲ ረስኒ ዝገብረልኩም፣ ኮበርታ ተኸዲንኩም ኣብ ገዛ ደቅሱ። ነፍሲ ወከፍ ነናቱ ስትራተጂ ኣካይዳ ኣለዎ፣ ነናቱ ዕላማ ኣለዎ። 10 ግዜ ብትግራይ ካልእ ዘይትምህረና፣ ካልእ ዘይትብለና፣ ኣብ ናትና ኣቲኹም ኢድኩም ኣይተንብሩ። ዕላማ ኣለና፣ ስትራተጂ ኣለና፣ እንታይ ይመስል ናትና መደብ ኣለና። ክሰምዕ ደለ ይሰምዕ፣ ኣይሰምዕ ደለ ኢዱ ነግሩና ሓንቲ። ዋላ ፕራይቬት ኣነ ኹም ጽሕፈለይ 10 ግዜ ብዛዕባ ትግራይ፣ 10 ግዜ ብዛዕባ ኣፍልጦ እንድሕር ዘይብልካ ኢድካን እግርኻን ኣክብ። ክትፈልጥ ተደሊኻ ርአ። ኣይፈልጥን እየ ተልካ ኣብ ካልእ ኺድ፣ ኣብ ድስሕቁን ኣብ ደዋሕኻ ኩዑ። ኣንጻር ናይ ጸላእትና እምበር ኣንጻር ፈተውትና ኣይንጓዓዝን ኢና። ሶሻል ሚድያ ኸኣ ከምኡ እዩ፣ ድፋዕ እዩ። ብውሽጢ ድፋዕ ኣሎ፣ ብደገ ድፋዕ ኣሎ። ነቲ ዝመጸካ ተጻብኦ ከመይ ጌርካ ተምክኖ? እዚ ስለ ዝኾነ እቲ ድፈልጥ ጽቡቕ፣ ኣይፈልጥን እየ ተይሉ ሰብ ከኣ ንኽፈልጥ ይርአ። እንተዘይኮነ ከም ፈላጥ ገይሩ ብዛዕባ ትግራዋይ ዶ ስለ 10 ግዜ ትግራይ፣ 10 ግዜ ትግራዋይ ክለዓል ከሎ ርእሱ ድሕምሞ ኣብ ገዝኡ ዓጽዩ ክድቅስ ጥራይ ደሎ። እዚ መደብ እዚ ኸኣ መደብና መደብ ደቂ ሓደ ልቢ ቀዳማይ ስትራተጂ ኣለዎ። ንሓሶት ብሓቂ ገይሩ ምቅጻል፣ ንሓሶት ብሓቂ ገይሩ ምብራዕ እዩ። ንሓሶት ብሓቂ ገይሩ ምፍሻል እዩ። ሓሶት እንድሕር መጺኡ ብለማኖ ትግራይ ይኹን ዋላ ብደቆም ይኹን ዋላ በዞም ልኡኻት ናይዞም ዕሱባት ንብሎም እንተኾይኑ ንዕኡ ንምፍሻል እዩ። ከይጸልኣኒ ክስቶ እኳ ከምዚ እዩ፣ ኣነ ክርስቶስ ንምንታይ ትጸልኦ፣ ክስቶ ክትዛረቦ ይብልካ። ወዲ ጣባ እኮ ክንደይ ነዞም ወያነ ኣበርክቶ ገይሩ፣ ኣብነት እየ ድብል ዘለኹ፣ ከምዚ ገይሩ ንምንታይ ከምዚ ጌርካ ደፊርካዮ? መድፈሪ ኣለኒ። ጠንቂለ ይደፍርኒ እየ፣ ጠንቂለ ንሰብ ኣይጸልእን እየ። ዕላማታት ግን ኣለዎ እዚ መደብ። ንጹር ዕላማ፣ ንጹር ራእኻ ኣለዎ። ኣንጻር ህዝብን መንግስትን ድጓዓዝ ብውሽጢ ይኹን ብደገ ምዕናው። ከይጸልኣኒ ንዓይ ክጸልእ ዝኽእል ኣብ ውሽጢ ሃገረይን ህዝበይን ኣፍንጭኡ ይጋሃጽ። ኣቦ ይኹን ኣደ ኢለኩም። ንሃገረይን ህዝበይን ኣይተፍቅርን ኢኻን ኣይትሓልየሉን ኢኻን፣ ንስለዚኣ ጽልኢ ክፈል፣ ንስለዚኣ መስዋእቲ ኣይትኽፈል ዝብለኒ ሰብ ተሎ ዓሻ ጥራይ። ዓሻ ጥራይ። ንዓይ ከምኡ ክብለኒ ይክእል እዩ። ንዓይ ክብለኒ እንተኾይኑ ሃገራዊ ሞራል ክበኒ ኣለዎ፣ ሃገራዊ ምትብባዕ፣ ዝጎደለ ተሎ ከዓ ከም ዝመልእ ኣሎ ክብለኒ ኣለዎ። ከም ሽንቲ ገመል ንድሕሪት ተመለስ ዝብለኒ ግን ንዓይ መካይደይ ኣይኮነን። ብመንጽር ናይዚ መደብ እውን ከምኡ ኣይኮነን። ክጅምር ከሎ ዕላማታቱ ንጹር እዩ። ኣንጻር ኣዕናዊ ዝኾነ ኣብ ሶሻል ሚድያ ዝኸይድ ማለት እዩ። ማስቲካ ኹን፣ ፎርቲን ኹን፣ ሰለስቲን ኹን፣ ኣርባዕቲን ኹን፣ 50 ኹን፣ ዋላ 60 ኹን፣ ኣንጻር ናይዚ ሃገርን ህዝብን ዝጉስጉስ ሶሻል ሚድያ ምዕናው። ኣበይ ኣለዉ በዓል ክተት? ደሊኹም ረኺብኩሞም ትፈልጡ? ኣበይ ኣለዉ? እንታይ ይገብሩ ኣለዉ? ስለዚ ኩሉ ግዜ ነዚኦም ንሕና ጽልእን ቅርሕንትን ፈሪሕና፣ እዚ ክስቶ ከይብለኒ፣ ክስቶ ከይከሰኒ፣ ክስቶ ከምዚ ከይገብረኒ፣ ክስቶ ከምዚ ከይገብረኒ ፈሪሑ ቆምሽ ኣዲኡ ዝኣቱ እንተሎ፣ ወይላ እታ ንዑ ዝዕበየት ጥራይ። ካልእ ድብሎ የብለይን ኣነ። ወይላ እታ ንዑ ዝዕበየት ኣደ ምስክነይቲ 9 ወርሒ ኣብ ከብዳ፣ 3 ዓመት ኣብ ዝባና ክርተት ዝበለት ጠምያ ጠምያ ዝዕበየት እሳ ጥራይ ትጓሃየሉ። ወለቕ ዘለቕ ኣብ ሃገርን ኣብ ህዝብን ፍቕሪ ዘሎ ግን ሓሙስ ይኹን ዓርቢ ቀዳም ይኹን ሰንበት ሓንቲ ደቂቕ ክቕይረኒ ዝኽእል ሰብ የለን። ምናልባት ግን ኩላህና ኣሕዋት ኢና፣ ኩላህና ንተሓጋገዝ፣ ኩላህና ንከባበር። እዚ ዝብል ርድኢት ኣለና። ካልኣይ ምናልባት እቲኦም ካልእ ክንቃወም ጸኒሕና ዶ፣ ከምዚ እዩ ዶ፣ ከምዚ ኢኹም ዶ፣ ከምዚ ኢኹም ዶ፣ ኣብ ጸርፍታት እውን ገለ መለ ተድህብ ኢኻ። ኣነ ጸሪፈ ኣይፈልጥን እየ። እንተ ጸሪፈ ኸኣ ንዝጽረፍ ሰብ ጥራይ ብወግዒ ትጸርፍ። ብመንጽር ኣብ ኤርትራ ተቃዋሚ ዝበሃል የለን። ተቃዋሚ ዝበሃል ኤርትራ የብላን። ኣለኒ በለኒ፣ ውድብ ናቶም መራሒ ናቶም እንገረኒ። ተቃዋሚ ዝበሃል ግን ኤርትራ የብላን። እንታይ ዳ ብግዚኡ ዝቋመር ግን ተቋማሪ ኣለዋ። ብግዚኡ ዝቋመር መን እዩ? ኤርትራዊ ክኸውን ይኽእል እዩ፣ ትግራዋይ ክኸውን ይኽእል እዩ። እዚ ናቱ ጉዳይ። ብመንጽር ኤርትራ ተቃዋሚ የብላን እየ ዝብል ኣነ። ንዓይ ይማጎተኒ ኣለና በለኒ። ውድብን ሓላፊኡን የርእየኒ። ዕላማታቱን ብንጹር ከኣ ንዓይ የርእየኒ። ዝርከብሉ ቦታ፣ ዝመርሖም፣ እንታይ እዩ ዕላምኦም ንዓይ የርእየኒ። ተቃዋሚ ኣለዋ ኤርትራ ብል ማለት እዩ። ኣብ ኤርትራ ዝነበሩ ተቃወምቲ ውድባት ናይ ኢትዮጵያ ብሃርበኞት ዝፍለጡ፣ ብደምሒት ዝፍለጡ ስለ ዝነበሩ፣ በታ ዝነበርዋ ዓቕሚ ዋጋ ከፊሎምላ ድሕሪኡ ከዓ ዓዶም ኣትዮም። ኤርትራ ደኣ ስለምንታይ ተቃወምቲ ዘይትቕበል? ናይ መን ደይብላ? ዝቋመሩ እምበር ዝቃወሙ የብላ። ብስም ኤርትራ ዝሽቅጡ እምበር ብስም ኤርትራ ዝጋደሉ የለን። ስም ህዝቢ ኤርትራ ግን ገንዘብ እናወሰዱ ክትፎ ዝበልዑ፣ ዝሕስዉ፣ ዘዳናግሩ ግን መሊኦም። እዚኦም ከ ኤርትራ ኣይትፈልጦምን እያ። ምናልባት ኣብ ትሕቲ ዕድመ ዝብል ርድኢት ኣለኒ ሕጂ። ዝኾነ ይኹን ኣብዚ መደብና ደስ ዝበሎ ክረአ ክዛረብ ይኽእል እዩ። ዝኾነ ኤርትራዊ ጥራይ ይኹን። መንፅር እሱ ዝዛረቦ እሱ ዝደልዮ ምስቲ ርእስና ዝተኣሳሰር ክሓትት ክሕትት ወይ ከዓ ክምልስ ክምለስ ከዓ መሰል ኣለዎ። እዚ ንምንታይ ኢኻ ንክስቶ ከምዚ ኢልካዮ? ክስቶ እኮ ጅግና እዩ ነይሩ፣ ክስቶ እኮ ፋርስ እዩ ነይሩ። እዚ ከምኡ ዝበሃል ኣይሰርሕን። ፋርስ ዝበሃል ጅግና ዝበሃል ክሳብ ዝስዋእ መትከሉ ዘይቅይር ጥራይ። ኣብ መንጎኡ ሸሓነ ከልምፅ፣ ኣብ መንጎኡ ክልምን፣ ኣብ መንጎኡ ገዛ ገዛ ታሪኹ ክዝርግሕ እንድሕር ዝኸይድ ኮይኑ እዚ ክቡር ኣይኮነን። ከም ኣርዮስ ውጉድ እዩ። ኣብ ከምዚ ኩሉ ግዜ ንዛረቦን ንብሎን ንሰርሖን ንገብሮን ንፁር ዕላማ እንተለና ኣብ መጨረሻ ንሕና እምበር ድዕወተልና ፀላኢ የለን። ስለዚ እዚ እንዳበልኩ ሎሚ ምሸት ኣብዚ ናይ መደብና ዝነበረ ሎሚ ናይ ሰዓትን ፈረቓን ሎሚ በዚ ክዛዝም እየ። ምናልባት ካልኣይ ክፋል ክንገብረሉ ዲና ኣይክንገብረሉን ምስ መሳርሕትና ክንዘራረብ ኢና። እንድሕር እዚኣ ትቐፅል ካልኣይ ክፋል ተሎ ካልኣይ ክፋል ፅባሕ ክንገብረሉ ኢና። ንህዝቢ ክሪኦ ዋላ ኣብቲ ክዛረብ ዝደሊ ብብዝሒ ተሎ ንህዝቢ ድማ ፅባሕ ዕድል ክህብ ክፍትን እየ። እንተዘይኮይኑ ብካልእ ኣርእስቲ እውን ፅባሕ ክንመፅእ ንኽእል ኢና። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ምስጋናን ነቶም ንስለይን ንስሌኹምን ንስለ እዛ ሓላልን ክብርትን ዝኾነት ሃገር ኤርትራ ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እያ እሞ ንዖም ከዓ ክብርን ሞሳንን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። የቐንየለይ። ሙዚቃ ግን ልክዕ ነዚኣ ተምስል ከርእየኩም እየ ከመይ ከም ትገብራ። ኣበይ እሞ? ሓራይ ሓራይ።